ኣብ ሓደ ቤተ ክርስቲያን ሓደ ፓስተር ከምዚ ኢሉ ክዛረብ ሰሚዐዮ። ፈልጠ እቲ ፓስተር ኣሜሪካዊ እዩ። ልምዲ ነይራቶ ኩሉ ግዜ እቲኣ ቤተ ክርስቲያን ኣገልግሎት ምስ ተወደእሲ ክወፅእ እንከሎ እቲ ሰብ ኣብታ ማዕፆ ኮንካ ሰላም ምባል ልምዲ ነይራቶ። ኣብታ ቤተ ክርስቲያን ሰሙን ክልተ ሰሙን ተገይሩ ሰብ ሽሙ ድሮ ፈሊጥዎ ኣሎ። ሕጂ ሓደ መዓልቲ ከምኡ ስለ ዝገብር ደው ኢሉ እታ ማዕፆ ሰላም እናበለ እንከሎ ንኹሎም በብሓደ ሽም ይፅውዖም እሞ ድሓር እንድሕር ወይ ረሲዕዋ እታ ሽም ወይ ከዓ እንድሕር ምፍላጥ ስኢንካ ኣይሓልፍን እዩ ክሳዕ ትዝክራ ወይ ከዓ ክሳዕ ትነግሮ። እንታይ ገይሩ መስለኩም? ሓደ መዓልቲ መፂኡ ሰላም ኢሉ ንሓደ ርእይዎ ዘይፈልጥ ሰብ ርእዩ ሰላም ኢሎስ ድሓር እቲ ወዲ ኣብ እዝኑ ሕሹኽ ኢሉ ብጣዕሚ እየ ጉህየ ብስብከትካ ሎማዓንቲ ኢልዎ። ድሓር እቲ ፓስተር ከዓ ክሓይሽ ፈቃር እዩ። ከምዛ ዝበልኩኹም ኣብ ሓንቲ ሰሙን ኣብ ክልተ ሰሙን ንኹሉ ሰብ ዳርጋ ከምዚ ዓመታት ተመላለሰ ገይሩ ብፍቕሪ እዩ ዝርኢ። ድሓር ሰቢዱ I'm sorry እንታይ ገይረካ ኢልዎ። ብጣዕሚ ጉህየ ብቓል በቲ ስብኮ ነበርካ ኢልዎ መሊሱ። እንታይ ገይረ ኢልዎ። ሕሹኽ ኢለ ሽዑ ኣነ ግብረ ሰዶማዊ እየ ኢልዎ። ናይ ኣጋጣሚ ኮይኑ ሲ እቲ ሰብኣይ መጀመርያ መዓልቲ እዩ መፂኡ ቤተክርስትያን። ካልኣይ ነገር ከዓ እታ ስብከት ሽዓ መዓልቲ ዝነበረት ከዓ ከም ኣብነት እቲ ፓስተር ኣሜሪካዊ እዩ፣ ኣብ ዓዲ ዝግበር ዘሎ ነገር ስለ ዝፈልጥ ይዛረብ ነይሩ። እቶም ሰባት ነፍቅሮም፣ እቲ ግብሪ እቲ ግና ብቓል ኣምላኽ መሰረት ጌጋ እዩ፣ ቤተክርስትያንና ከዓ ኣይትድግፎን እያ ኢሉ ኣጋጣሚ ምስ ትምህርቱ ተተሓሒዙ እዩ ዘቕርባ ነይሩ። ናይ ኣጋጣሚ ነገር ኮይና ግን እቲ ሰብኣይ እቲ ክመፅእ ነታ ቃል ኣምላኽ እቲኣ ከዓ ትፅብቕን ሓንቲ ኮይና። ድሓር ኣብ ንእሽተይ ኣገልግሎት ብሓንሳብ ከለና ክዛረብ እየ ሰሚዐ እቲ ፓስተር። ናይ ብሓቂ ገሪሙኒ። እዚ ሰብኣይ እዚ እንታይ ኮይኑ እዩ መፂኡ ኢለ ሓሲበ። እንተዝሓርቕ ከ ገዲፍዋ ዘይከይድ፣ ነቲ ፓስተር ከይነገሮሲ ጉህየልካ ዶ ገለ መለ ከይበለሲ ዘይወፅእ ዘይገድፋ ናብ ካልእ ካልእ ከምኡ ዝቕበሉ ተልዮም ዘይከይድ ኢለ ሓሲበ። ጥቕሚ ድዮም ኮፍ ኢለ ሓሲበ ሓሲበሲ ኣይ ዝገረመትኒ ነገር እንታይ መስለኩም? እዚ ሰብ እዚ ርግፀኛ ነይሩ ኣብታ ቤተክርስትያን ምስ መፀስ እዚኦምሲ ፃዕዳ እዩ እቲ ፓስተር እሞ ናይ ኬንያዊ ፓስተር ናይ ኬንያ ቤተክርስትያን ንከምዚ ከማይ ኣይትቕበልን እያ ፍልጥ እየ። እሱ ግን ፃዕዳ እዩ እሞ somehow ሲ እቲ ናቱ ህይወት ሲ ኣብቲ ቦታ ተቐባልነት ኣለዎ ኢሉ ሓሲቡ። ሰብኣይ ግን ከም ቃል ኣምላኽ እየ ዝኸይድ ስለ ዝበለ ከምኣ ተዛሪቡ። ሓፍተይ ዝገርመኒ ነገር ግን ምስ ኣርእስትና ዝኸይድ ሰባት ብዙሕ ግዜ ንቤት ኣምላኽ ንማሕበር ኣምላኽ ምድላዮም እዮም ስእሊ ዝህቡና። ሓቀይ ዶ? እዚ ሰብኣይ እዚ ደገ ኮይኑ ስኢልዎ somehow ናቱ ካልኩሌሽን እምበር ሓንቲ ዝበሃል ነገር የለን። ቃል ኣምላኽ ዝሰብኽ ቤተክርስትያን እዩ። ካብ መጽሓፍ ቅዱስ ዝወፀ ነገር ዘይፈቱ ቤተክርስትያን እዩ። እዚ ሰብ እዚ ግን ብደገ ኮይኑ እዛ ቤተክርስትያን እዚኣ እሲ ሓደ ስእሊ ስኢሉ ንዓይ ድማ ትቕበለኒ እያ ኢሉ። ትቕበለኒ ጥራሕ ዘይኮነሲ ናይ ሰይጣን ስራሕ ስለ ዝኾነ ኣብኡ ምስ ኣተወ እውን ንብዙሓት ሰባት ከምኡ ክገብር ይኽእል ኢሉ ሓሲቡ ኸውን። ወይ ምናልባሽ ኣብዛ ዓዲ ነታ ቤተክርስትያን እዚኣ ከምኡ ዓይነት ትቕበል ክትከውን፣ I don't know፣ ብዙሕ ነገር ከም ዝነበረ ምንም ጥርጥር የብለይን። ከምኡ እንተዘይከውን መፂኡ ሲ ነቲ ፓስተር ክወፅእ እንከሎ ከምኡ ኣይምበሎን። መልእኽቲ እዩ ዝገድፈሉ ዘሎ። ሓቲ ሎሚ ሰባት ከመይ ይስእሉና? ማሕበር ኣምላኽ ኢላ ትፅዋዕ ከላሲ ብዝኾነ ብዛዕባ እዛ ርእሲ እዚኣ ማለት ዘይኮነስ ብኩሎም መፅሓፍ ቅዱስ ዘለዉ ጥቕስታት ከመይ ይስእሉና? ብዙሕ ሰባት ብዙሓት ግዜ ርኢና ኣለና። ሰባት ተፀቢዮም ይመፁ እሞ ድሓር ምስ መፁ ኸዓ ምናልባሽ ሓደ ሓደ ግዜ ከም ተፀበይዎ ከይከውን ይኽእል። እዚ ዘፍርሐና ነገር ኣይኮነን። ቃል ኣምላኽ እንድሕር ከምኣ ኢላ እታ ቃል ኣምላኽ ዘላ ትገብራ እሞ ሰብ ከይጉይልካ ቃል ኣምላኽ ትጠዊ ድያ? ኣይመስለንን። ሓቀይ ዶ? ኣሕዋትና ክጠዊ ንሪኦም ኢና። ኩለቶም ኩላትና ብቃል ኣምላኽ ነገልግል ድማ ጸጋ እግዚኣብሔር ብብዝሓልና መሰረት ከኣ እታ መጽሓፍ ቅዱስ ዘላ ኢና ንገብር። ስለዚ ኣሕዋተይ ዝሓለፈ ክልተ ወርሒ ንመሃሮ ዘለና ትምህርቲ ከም ማሕበር ኣምላኽ መንነትና ክንፈልጥ፣ እቲ እግዚኣብሔር ከማና ካብ ውልቀ ሰብ ጀሚሩን ከም ማሕበር ኣምላኽ ካባና ዝደልዮ ነገር ክንፈልጥ ኣገዳሲ እዩ ኢልና ንሓስብ ማለት እዩ። ሓደ መዓልቲ የሱስ ክርስቶስ ብዙሓት ሰባት መጺኦምሲ ኣሽሓት ኮይኖም ክስዕብዎ ነዊሕ ከሪሞም፣ ሓደ መዓልቲ ግን ዝገርም ነገር ተዛሪቦም። እንታይ ኢሎም መስለኩም? ብዙሓት ካብ ደቀ መዛሙርቱ፣ ካብቶም 12 ኣይኮነን፣ እቶም ኣሽሓት ዝስዕብዎ ነበሩ ማለት እዩ። ብዙሓት ካብ ደቀ መዛሙርቱ ነዚ ሰሚዖም፣ "እዚ ዘረባ እዚስ ጭንቂ እዩ፣ መን ክሰምዖ ይኽእል?" በሉ። የሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ፣ "እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተ ትርእይዎ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋስ ገለ ኣይጠቅምን እዩ። እዘን ኣነ ዝነገርኩኹም ቃላት መንፈስ እየን፣ ህይወት እውን እየን።" ድሓር ብዙሓት ርእይዎም፣ ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ የሱስ ነቶም 12፣ "ንስኻትኩም ከ ክትከዱ ዶ ትደልዩ ኣለኹም?" ኣብ ብዙሕ ጥቕስታት ናይ መጽሓፍ ቅዱስ ከም ንሪኦ፣ የሱስ ሰብ ክብትን ኣይንሪኦን ኢና። ሰብ ናባይ ዝመጸሲ እንታይ ኢሉ ሓደ መዓልቲ? "ንደገ ኣየውጽኦን ኣይሰጎን" ኢሉ። ሓደ ግዜ ኸኣ ደቀ መዛሙርቱ ንየሱስ ክትገብሮ ዝረኣይዋ ከተማ ካብ ላዕሊ ዶ ክንእዝዝ ሓዊ መጺኡ ክበልዖ ምስ በሎ፣ ወዲ ሰብ ጥፍኣት ክእክብ እምበር ከጥፍእ ኢሉ ኣይመጸን ኢሉ። ሓደ መዓልቲ ምስ ማቴዎስ ተጋዊ ሌዊ ነበረ ሽሙ ማለት እዩ፣ ክበልዕ ምስ ረኣይዎ መጺኦም ከሲሶሞ። እዚ ከመይ ገይሩ ምስ ሓጢኣተኛታት ዝበልዕ ኢሎም ምስ ከሰስዎ፣ ወዲ ሰብ ሓጢኣተኛታት እምበር ጻድቃን ኣይኮነን ዘድልይዎ እዩ። ከምዚ ዝበለ የሱስ ግን ኣብዛ ጥቕሲ ክንሪኣ እንከለና ኣሽሓት ሰባት ሓዲጎሞ ክኸዱ ከለዉ ምስ ረኣዮ ግን እንታይ ኢሉ? ናቶም ኣይኮነን ጨኒቖ፣ ናይ መን ጨኒቖ? ናይቶም ምስኡ ዘለዉ። ንስኻትኩም ከ ክትከዱ ዶ ትደልዩ ኣለኹም? ማዕጾ ክፈት እያ፣ እታ መስኮት ክፈት እያ ማለት እዩ። ክትከዱ ዶ ትደልዩ ኣለኹም? ኣሕዋተይ መራርን ጨካንን ዘረባ እያ። እዚ ግና ብዛዕባ ቅድስና ይምህረና። ኢየሱስ ክርስቶስ ብዛዕባ እቲ ቃሉ ምንም ዋጋ ዕዳጋ ከም ዘይብሉ፣ ኣብታ ክትከውን ኣለዋ ዝበላ ነገር ምንም ዋጋ ዕዳጋ ከም ዘይገብር። እግዚኣብሔር ጸላም እያ እንድሕር ኢላ መጽሓፍ ቅዱስ፣ ኣብ ሰማይ ጸላም እያ፣ ኣብ ምድሪ ኸኣ ጸላም እያ። እግዚኣብሔር ጻዕዳ እያ እንድሕር ኢላ ሓንቲ ነገር ከኣ፣ ኣብ ሰማይ ጻዕዳ እያ፣ ኣብ ምድሪ ድማ ጻዕዳ እያ። ስለዚ ኣሕዋተይ፣ እዚ ቅዱስ ህዝቢ ዝብል ትምህርቲ ኢና በጺሕና ዘለና። ቀዳማይ ብዙሕ ጥቕስታት ርኢና ኣይክንደግሞን ኢና፣ እታ ካልኣይቲ ክፋል ርኢና ኢና ክንውድኦ ሎማዓንቲ። እግዚኣብሔር እምበኣር ኣሕዋተይ፣ ሓደ ሓደ ግዜ ጥራሕ ዘይኮነስ ኩሉ ግዜ ምጽንባር ኣይፈቱን እዩ። እታ ቅዱስ ትብል ምፍላይ ወይ ከዓ ምንስሓብ ከም ተመልክት ርኢና ነና ብቐዳምና መሰረት በቲ ትርጉም መጀመርያ ትርጉማ። ስለዚ እግዚኣብሔር ሲ እዛ ነገር እዚኣ ናይ ብሓቂ ኣትኩሩ ዝርእየላ። የሱስ ክርስቶስ እክብ ከሪሙ፣ ሓደ መዓልቲ ግን ካብቲ ዝበሎ ሓቂ ናይ ሰማይ ዝኾነ ቃል። ባይ ዘ ወይ፣ እታ ዝኸበደቶም ቃል እንታይ ነይራ መስለኩም? ስጋይ ዘይበልዐ ደመይ ዘይሰተየሲ ህይወት የብሉን ገለ ኢሉ ብዛዕባ ሞት እዩ ዝዛረብ ዘሎ። ሞት የሱስ ክርስቶስ ድማ መጽሓፍ ቅዱስ ዝዓበየት ነገር ኣይኮነን ድዩ? ታሪኽ ብምሉኡ ሓንሳእን ንዘለኣለም ዝቐየረ ታሪኽ ስለ ዝኾነ፣ ንየሱስ ክርስቶስ ብዛዕባ ሞቱ ዋጋ ዕዳጋ ምንም ኣይፈልጥን እዩ። እዚኣ ምርዳእ ድሕሪ ኣብያቶ ሰብ ኣኺሉካ ውጻእ እዩ ዝብሎ ዘሎ ማለት እዩ። ብኣይ ዘይኮንካስ ብኻልእ መንገዲ ጌርካ ብሒል ጎቦ እንድሕር ንሰማይ ናብ ኣቦ ክትበጽሕ ትፍትን ኮንካ፣ ኣነ ንስኻ ዘሎ ሓንቲ የብልናን፣ ኣይነ ኣይተድልየንን ኢኻ ትብለኒ ዘለኻ ማለት እዩ የሱስ ክርስቶስ። በዛ ምኽንያት እዚኣ የሱስ ዋጋ ዕዳጋ ኣይገበረን፣ ኣይተጣልዐን። ኖኖ ደሓን ከምዚ ማለት እዩ እኮ፣ ቀስ ኢልኩም ብዙሕ ተመላለሱ፣ ምስ ተመላለስኩም እኮ ክርዳኣኩም እዩ ገለ መለ ኢሉ ኣየቀባጠረን፣ ዋጋ ዕዳጋ ኣይገበረን። እንታይ ኢሉ? ንስኻትኩም ከ ክትከዱ ዶ ትደልዩ ኣለኹም ኢሎም። ነዚ ኣሕዋተይ፣ እዛ ቅዱስ ህዝቢ ትብል ጴጥሮስ ነቶም ኣብ ስደት ፋሕ ኢሎም ዘለዉ፣ ስደቶም ከይኣኽሎም፣ ናይ ቁጠባዊ ጸገሞም ከይኣኽሎም፣ ናይ ገዛ የብሎም፣ ደቆም ፋሕፋሕ ኢሎም፣ ናዚ ከይገደሶም፣ ቅዱስ ህዝቢ ኢኹም። ወረቨር ዩ ጎ ሲ፣ ኣብ ዝሃለኹም እንተሃለኹም፣ ኣብ ዝኸድኩም እንተኸድኩም ሲ፣ ከይትርስዑ። እግዚኣብሔር እንታይ ኣይኮነን እዩ? ኣይጸናበርን እዩ። ቅዱስ ኣምላኽ እዩ። ቅዱሳት ተዘይኮንኩም ከኣ ንዑ ከተምልኽዎ ስለ ዘይትኽእሉ ሲ፣ በዚኣ ተጠንቀቑ ኢሉ ኣምሪሩ እዩ ጴጥሮስ ዝነግሮም ነይሩ። ስለዚ ቁሩብ ሕልፍ ክብለን ሓደ 3 4 ደቂቕ እተን ዝሓለፈ ሰንበት ዝተንከፍናየን እሞ፣ ኣብ መወዳእታ ድማ ናይዛ ርእሲ እዚኣ ጌርና ክንውድእ ኢና። እንታይ ኢልና ኔርና? ቀዳማይ ትርጉማ ርኢና፣ ቅዱስ ማለት ኣብ ሓድሽ ኪዳንን ኣብ ብሉይ ኪዳንን እንታይ ትርጉም ከም ዘለዋ፣ ብፍላይ ኣብ ሓድሽ ኪዳን ዘላ ቅዱስ ዝብል ቃልሲ ምፍላይ ጥራሕ ዘይኮነስ፣ ንጹህ ዝብል ትርጉም እውን ከም ዘላታ፣ ንጽህና ዝብል ትርጉም ከም ዘላታ ርኢና። ስለምንታይ እግዚኣብሔር ቅዱሳት ክንከውን ዝደልየና ኢልና? ብዘይ ቅድስና ክነምልኾ ስለ ዘይንኽእል፣ በዚ ምኽንያት እዚ ኢና ቅዱስ ህዝቢ ክንኮን ዘለና። ኣብ ዓለም ድማ ኣርኣያ ቅድስናኡ ከነርኢ ስለ ንደሊ፣ ሰባት ብፍላይ ኣብ ዘመን እዚ ብዙሕ ሕውስውስ ከም ዘሎ ርኢና። ኣመናዝር፣ ደረፍቲ፣ ሳዕሳዕቲ፣ ግዲ ገለ መስቀል ኣብ እዝኖምን ኣብ ኣፍ ልቦም ገይሮም ክርእዩ ከለዉ ሰባት ግር ክብሎም ይኽእል እዩ። ቀሺ ቤተ ክርስቲያን ግድን መስቀል ገይሩ መጽእ፣ ሓደ ኣርቲስት ደራፋይ ድማ መስቀል ገይሩ። ሕጂ ንእሽተይ ቆልዓ ኮይነ ክዓቢ ከሎ ነዚኦም ክልቲኦም ክርኢ ከሎስ እንታይ ብእምሮ ዝመጽእ? ኩሎም ሓደ እዮም። እዛ ኩሎም ሓደ እዮም ሕማም ኣምጺኣ ዘላ ኣብ ዓለምና፣ ሓቀይ? ብየሱስ ጌርካ ናብ ኣምላኽ እዩ፣ በቲ ጌርካ ናይ ኣምላኽ እዩ። ኣብ መድረኽ ናይ እንዳ ሳዕስዒት መስቀል ሒዝካ፣ ኣብ ቤተክርስትያን መስቀል ሒዝካ፣ it's all the same ዓይነት ትርጉም እዩ። ጎይታ ግን ከምኡ ዘይኮነስ ቅዱስ ህዝቢ ክብል ከሎሲ እቲ ናቱ ቅድስና ኣብ ምድሪ እንታይ ክንገብር ደሊና ማለት እዩ? ከነንጸባርቕ። ሰብ ርእይ ኣቢሉሲ እዚኦም እዮም ናይ ኣምላኽ ዝመስሉ። እቶም ኣብቲ እንዳ ሳዕስዒት ዝሪኦም ዘለኹስ ዋላ መስቀል ይግበሩ እምበር፣ ኖ፣ ኖ፣ መጋብሮም ኣይኮነትን። እቶም ኣብታ ጽርግያ ዝሪኦም ዘለኹ ጸልጸል ዝበላ ገለ መለ ዝገብራ፣ ኖ፣ ኖ፣ እዚኣ ኣይኮነትን። ኢሎምሲ ፈልዩ ምእንቲ ክርኢ ክኽእል ኣብ ምድሪ እግዚኣብሔር እንታይ ደልዩ ማለት እዩ? ቅዱስ ህዝቢ ክብል እንከሎ ናይ ኣምላኽ ባህሪ ክርኢ ስለ ዝደሊ ማለት እዩ። ከርኢ ስለ ዝደሊ ኣብዚ ዓለም እዚኣ። ንዘይኣመንቲ ድማ ናብ ጽድቂ ኣምላኽ ንምምላስ። ኣብዚ ዓለም እዚኣ ብዙሓት ጽድቂ ኣምላኽ መሲልዎም ብዙሕ ነገር ክገብሩ ንርኢ ኢና። ኣይኮነን? እቲ ቀዳማይ ኣብነት ዝበልክዎም ኣብቲ ዝዓበኹሉ ከባቢ፣ ከባቢ ፒምፖሪ ማለት ኣብ ኣስመራ ብዙሓት ኣመናዝር፣ ብዙሓት ባሪስታታት ገለመለ ንእሽተይ ትገርመኩም፣ ብዙሓት ወተሃደራት ስለ ዝነበሩ ከባቢ ንዓቶም ኢለ መስለኒ ሓንቲ ጽርግያ ነይራ፣ ብዙሓት ባራት ነበሩ። እቲ ካልእ ናይ ፋሚሊ ቦታ ህዱእ ገለ እዩ፣ ብዙሕ ትሽሙ ሕማቕ ነገር የብሉን። እታ ጽርግያ ግን ብዙሓት ነይሮም። ሕጂ ሰንበት ቤተክርስትያን ክንከይድ ከለናሲ ኩለን እተን ኣብኡ ንርእየን ኣብቲ ጽርግያ ገዚፍ ምንጻፍ ሒዘን ገለመለ ሒዘን ከኣ መሳኪን ንቤተክርስትያን መጻ እሞ እቲ ትነግሮም ካህናት ከኣ እሱ ምስ ተቐበለ ክቡር መንዚረን ዘምጽኦ ገንዘብ ገይረን ዝገዝኦ ከኣ በቃ ንጽድቂ ከም ዝኾነ ገይሮም ይነግሮም። እንተደጋጊመ ዝብለኩም ሓጢኣት ማንም ክፈርድ ስልጣን የብለይን ኣሕዋተይ። ግን ከም ሰብ ክሪኦ ከለኹ ግን ሰብ ንጽድቂ ኣምላኽ ከመይ ከም ዝጸምም እዩ። ሓቂ ዝነብሮ ዘለዋ ናብራ ይሪኣ ኣለኻ። ካብኡ መውጽእሲ ብውሽጡ ከም ዝብላ ጥራሕ እዩ ዘርእየካ። እታ መንገዲ ስለ ጥፍኣትን ግን ምንጻፍ ካብ ጅዳን ካብ ገለን ኣምጺኻ እንተሃብካ ወይ ከኣ ክቡር ዘቢብ ካብ ግብጽን ካብ ገለን ገዚእካ እንተሃብካ ንቤተ ክርስቲያን ወይ ኣሽሓት ገንዘብ እንተምጻእካሲ እቲ ዝኸረሞ ዝቐነዮ ዋላ እታ ሽዓ እታ ቀዳም ምሸት ናብታ ድሮ ናብታ ሰንበት ቤተ ክርስቲያን ዝመጻላ መዓልቲሲ ንዓ ግብር ዝሓደሮ ቁሩብሲ ብገንዘብ ገይረ ሕኸኽ ኣቢለ ወቐስ ሕልና ወሰ ስለ ዘለዎ ኣሕዋተይ። ኣብ ከምዚ ዝኣመሰለት ዓለም ምንባር እግዚኣብሔር ንዘይኣመንቱሲ መንገዲ እግዚኣብሔር እዚኣ ኢልና ምእንቲ ክነርኢ እዚ ሓላፍነት ኣለና ማለት እዩ። ስለዚ እቲ ቅዱስ ህዝቢ ዝብል ቃል እኸብደና ይዎ፣ መራር ቃል እዩ። መራር ማለት ዘይኮነስ ከባድ እዩ። ከምዚ ዘይትከኣል ገይሩ ሰይጣን ወሮና ዝስእለና። ሓቂ እዩ፣ ካብ ብስጋ ኣይትከኣልን እያ። ግን እግዚኣብሔር ንሕናስ እኳ ብደም የሱስ ተሓጺብና፣ ምሕረት እግዚኣብሔር በዚሑልና ኢልና ብትብዓት ኣብ ቤት ኣምላኽ ንመላለስ ኣለና። ሰባት ብደገ ኮይኖም ክርእይዋ ከለዉ ግን እንታይ እያ እቲ ጽድቂ ኣምላኽ ግር ስለ ዝብሎም፣ ገሊኦም ብገንዘብ ክገዝእዋ ይፍትኑ፣ ገሊኦም ገጽ ሰብ እናረኣዩ ይፍትኑ፣ ገሊኦም ክሞቱ ምስ ቀረቡ ኣብ ገሊኡ እምነት ከምዚ መሰጋገሪ መንግስቲ ሰማይ ዘይኮነ ገሃነም ዘይኮነ ማእከላይ ስፍራ ኣሎ እሞ ኣብኡ ምስ ሞተ እቲ ሰብሲ ኣዝማዱ ድሕር ኣብ ምድሪ ብዙሕ ገንዘብ ከፊሎም ካብታ ማእከለይቲ ቦታ ናብ መንግስቲ ኣምላኽ ክዘልል ይኽእል እዩ ዓይነት ትምህርቲ ዝምህሩ እውን ርኢና ኣሕዋተይ። መዓት ጽዩቕ ትምህርቲ ስለ ዘሎ እዛ ዓለም እዚኣ በዞም ናይ እግዚኣብሔር ንዘይኣመንቲ ናብ ጽድቂ ኣምላኽ ንምምላስ ኢሉ እዩ ንሕና ቅዱሳት ክንከውን ዝደልየና። ካብ ምንታይ ኢና ንቕደስ ንፍለን ኢልና ሰለስተ ነገራት ኣብ መጽሓፍ ቅዱስ ብፍላይ ኣብ ቀዳማይ ቆሮንጦስ ተወኪስና ዓባይ ነገር ርኢና። ሓንቲ ንየሱስ ክርስቶስ ከም መሪሕ እምነትና ክትክእ ዝፍትን ነገራት እዚኣ ዓባይ ነገር እያ። ብዙሓት ኢና ኣብ ዓለም ካብ መጽሓፍ ቅዱስ ዝምህሩ፣ ካብ መጽሓፍ ቅዱስ ሓዲጎም ናቶም መጽሓፍቲ ዘለዎም፣ እዚኦም ኩሎም ግን ንየሱስ ክርስቶስ ከም ኣምላኽን ከም ወዲ ኣምላኽን ካብ ኣቦ ተላኢኹ ድማ ሓጢኣት ሰብ ንክኸፍል ከም ዝተሰውአ ዘይኣምን ሃይማኖት ክርስትና ኣይኮነን። ናይ መጽሓፍ ቅዱስ ትምህርቲ ድማ ኣይኮነን። እዚኣ ኣዝያ ክስማዓና ይግባእ። ስለዚ ካብ ምንታይ ኢና ንቕደስ ንፍለጥ? ካብ ዝኾነ ይኹን ንየሱስ ክርስቶስ መሰረቱ ዘይገበረ እምነት እዚኣ ማለት ኣይኮነን እብለኩም ኣለኹ። እንታይ ኮይኑ እዩ ዝደጋግማ እዚኣ ኣይትበሉኒ። ናይ ብሓቂ ኣብ ዓለም ኩሉ ካብ ሃገርና ጀሚሩ ንሪኦ ዘለና ነገር ስለ ዝኾነ ደሓን ኩሉ እኮ በቲ ኮንካስ ብፍኒ ስርዓት ኢኻ ማዕጾ ኣቲኻ እኮ ኣብቲ ገዛ ክሳዕ ኣተኻስ ጸገም የለን ዝበሃል ነገር የለን። እቲ መንገዲ እቲ ማዕጾ መን እዩ? የሱስ። Just one። መን እዩ እሱ? እስከ ኩሎም ኢድኩም ሓፍ ኣብሉ፣ እቶም ናይ ብሓቂ ነዚኣ ትኣምኑ። ከምዚኣ ውጭ ሓንቲ፣ ክልተ፣ ሓሙሽተ ይኮን። ሓደ ኣምላኽ፣ ስብሓት ኣምላኽ ይኹን። ስለዚ ንየሱስ ክርስቶስ ክትክእ ዝፍትን ዘበለ ዝኾነ ይኹን፣ ብሽም ክርስትና ዝመጽእ ይኹን፣ ካብ ክርስትና ወጻኢ ዝመጽእ ትምህርትታት ካብዚኣ ምፍላይ ሓንቲ ናይ ቅድስና ምልክት እያ። እታ ካልኣይቲ ድማ ኣብ ውሽጥና ስፍራ ሒዙ ክገዝኣና ካብ ዝኽእል መንፈስ። እዚኣ ቀላል ነገር ኣይኮነትን። ኣብ ናይ ስምዖን ዛንታ ርኢና፣ ናይ ሃናንያን ሰጲራን ንርኢ፣ ብዙሓት ዛንታታት ኣለዉና ኣብ መጽሓፍ ቅዱስ። ኩሎም መንፈስ ትብል ቃል እዮም ጠቒሶም። ኩሎም መንፈስ ዝብል ነገር እዮም ተዛሪቦም። ወይ እቶም ተኽፉ ዝገበሮ ነገር ወይ እቶም ዝገሰጽዎም ኣገልገልቲ ኣብ ውሽጦምሲ ብማእሰርቲ ግፍዒ ተኣሲርካ ከም ዘለኻ ርእየካ ኣለኹ ኢልዎ ጴጥሮስ ንስምዖን። ተጠመቐ ሰብ እኳ እዩ ስምዖን። ምስ ፊልጶስ ዝለገበ ሰብ እኳ እዩ ስምዖን። ጠንቋላይ ነይሩስ ጥንቁልናይ ሓዲገ ኢሉ ግሕጥ ኣቢሉ ብስጋ መጽሓፍቲ ናይ ጥንቁሎ ዘቃጸለ ሰብ እዩ እኮ ስምዖን። መንፈስ ቅዱስ ዓይኑ ምስ ከፈተሉ ንጴጥሮስ ግን እንታይ ኢሉ? ማእሰር ግፍዒ ተኣሲርካ ከምዛ እቲ ናይ ውሽጢ እምበኣር ሓቲኻ ክገዝኣካ ከሎ ካብዚ ትመርር ነገር የለን። ሎሚ ዝገዝኣና ብዙሕ ነገር ከም ዘሎ ርኢና። ብዙሓት ሰባት ኣብ ዓለም ንርኢ፣ ገሊኦም ብረብሓ ገንዘብ፣ ብጥቕሚ ገንዘብ፣ ገሊኦም ብዝና፣ ገሊኦም ብሃብቲ፣ ገሊኦም ብዓለም፣ ገሊኦም እውን ብፖለቲካ። ልቦም ምርዝ ስለ ዝበለ፣ ምልእ ስለ ዝበለ፣ ብደገ ጸረ ክዳን ኣጽርዮም ጢቕ ኢሎም ዋላ እንተተባህለሉ ሰባት ውሽጦም ግን ሓደ ዝኣሰሮም ነገር ከም ዘሎ ብጉሁድ ካብ ህይወቶም ዝረኣይ ብዙሓት ሰባት ንርኢ ኢና። ንሕና እምበኣር ከም ቅዱስ ህዝቢ ካብ ተባህልና መጽሓፍ ቅዱስ መሰረት ሓንቲ ካብቲ ክንፍለየላ ዘለና ነገር ውሽጥና ክገዝእ ካብ ዝፍትን፣ ነቲ ርእስኹም ትህብዎ ዘበለ ኩሉስ እንታይ ኢሉ ኣምላኽ ንዑስ ባሮቱ ዶ ኣይኮንኩምን እዩ። ስለዚ መወዳእታ መዛዘም ክንገብር ከለና እዚአን ክንርእየና ድሓር እዩ። ስለዚ እቲ ካልኣይ እምበኣር ክንቅደሰሉ ዝግብኣና ነገር እንታይ እዩ? ክገዝኣና ካብ ዝኽእል መንፈስ ምርሓቕ። እታ ሳልሰይቲ ረኣናያ ድማ ምስ ቃል ኣምላኽ ዝጋጮ ትምህርቲ። ብዙሕ ኣብነት ይጠቅስ እየ ኣብ ትምህርተይ፣ ትምህርቲ ስለ ዝኾነ ምእንቲ ክርዳእኩም ኢለ። ብዙሓት ካባናትና መጽሓፍ ቅዱስ ከነንብቦ ከለና እቲ ገሊኡ ጥቕሲ እዚ ናይ ታሽሙ እዩ ዝመስለና። ቀደም ዝተጻሕፈ እሞ ሎሚ ደኣ ኣብ ዘመን እዚ ብኸመይ ይትርጎም ንብል ኢና። ብኡ ምኽንያት ኢና ሓደ ሓደ ግዜ እቲ ኣብ መጽሓፍ ቅዱስ ዘሎ ግልጺ ዝኾነ ትምህርቲ ሲ ከም ዘለዎ ክንዲ ንማለሰሉ እንታይ ንገብሮ መስለኩም? ጭርም ኣቢልና ኖ ኖ እሳ ደኣ እቶም ከም ዝኣመሰሉ ኣብ ግዜ የሱስ ነበሩ፣ ኣብ ግዜ ጳውሎስ ነበሩ ኢልና ቁሩብ ድፍእ ነብላ ኢና። ሎሚ ብኡ ምኽንያት ብዙሕ ትምህርታት ኢና ኣብ ዓለም ንርኢ። ስለዚ ኣብነት ክጠቅስ ከለኹ እሱ ዝያዳ ምእንቲ ክርድኣና ኢለ እየ። ምናልባሽ ዋላ ኣስማት እንተረቋሕኩ፣ ሃገራት እንተረቋሕኩ፣ ኣሕዋተይ ዋላ ክፉእ ዝገበሩ ኣገልገልቲ ኣብ ዓለም ብታሪኾም ብመጽሓፍ ዝረኣኹ እንተጠቐስኩ ኣሕዋተይ ክንጥንቀቕ ይግባኣና ክንሰምዖም ከለና። ሰባት ንምፍራድ ኣይኮነን። ክንመሃር ስለ ዘሎና፣ ብግብሪ ሰባት ብጌጋ ናይ ትምህርቲ መጽሓፍ ቅዱስ ክትግብሩ ፈቲኖም ምስ ተጋገዩ ምስ ረኣና፣ ካብኦም ኢና ንመሃር። ኣይኮነን ድዩ? ሳዕቤናቱ ምስ ረኣና፣ ንሕና ከኣ ሳዕቤናት ናቱ ንዓና እዚ ከይጎድኣና ስለ ዝፈራሕና ኢና ንጠቅስ ማለት እዩ። ክንጥንቀቕ ይግባኣና። ስለዚ ብኸመይ ናብ ቅድስና ንመላለስ ኢልና፣ እዚኣ እያ ሕጂ እታ ሳልሰይቲ መዓልቲ ማለት እዩ። ቅዱስ ህዝቢ ምዃንሲ ብኸመይ ኢና ደኣ እሞ ንቕደስ? ገሊኡ ከምዚ ዝበልክዎ ሲ፣ ከመይ ጌርካ ትፈልጥ? ሰባኻይ ኣብዚ ኮፍ ኢሉ ክሰብኽ ከሎ ሲ፣ እንድሕር ብትምህርቲ ካብ ጌጋ ናይ የሱስ ክርስቶስ ዘይኮነ ትምህርቲ ክንፍለ ኣሎና። እዚ ሓደ መርኣያ ቅድስና ከለስ ከመይ ጌርካ ትፈልጥ? ኮፍ ኢልካ ሲ፣ እዚ ዝመጸ ሰቢኹ ሰንበት ሰንበት ናይ ዝኮ ሕራይ ከም ቤተክርስትያን ጌጋ ዘለና ኣይመስለንን። ኣሕዋትና ኣምላኽ ይባርኮም፣ በታ ዝከኣሎም መንገዲ ይመርሑና ኣለዉ። ኣብ ቃል ኣምላኽ ዝተመርኮሰት ማሕበር ክንከውን ምእንቲ። ኣብ ቴሌቪዥን ትሪኦ፣ ኣብ ኢንተርነት ትሪኦ፣ ኣብ ጽርግያ ትገዝኦ ቪድዮ፣ ከመይ ጌርካ ትፈልጥ? መንፈሳዊ ተመሲሉ ዝዕለካ ሲ ከመይ ጌርካ ትፈልጥ? ስለዚ ክንጥንቀቕ ይግባኣና ማለት እዩ። ንየሱስ ክርስቶስ መልኣኽ መሲሉ ሰብ ጥዑም ጥዑም መሲሉ ናይ መጽሓፍ ቅዱስ ዝኣምን መሲሉ ክመጽኣካ ከሎ ሲ ሰብ ኢና ኣሕዋተይ። ብንሰምዖ ኢና ንፈርድ ብዙሕ ግዜ። ከመይ ጌርካ ትፈልጥ? ኣነ እመነልኩም ኣለኹ፣ ካብ ጌጋይ ይመሃር እየ ብዙሕ። ገሊኦም ዝፈትዎም ነበርኩ መዓት መጻሕፍቶምን ገለን ቪድዮ ናቶም ዝረኣኹ ሰባት ድሕሪ ነዊሕ ዓመት ምስ ፈለጥክዎም ቅርብ ኢለ ገለ ብዝምህርዎ ዶክትሪን ምስ ረኣኹ ካብኣቶም ክጥንቀቕ ዝጀመርኩ ብዙሓት መምሃራን ኣለዉ ብዓለም፣ ኣስማት ክረቁሕ ኣይደልን። እዚ ኣሕዋተይ ከም ሰብ ክንጋገ ንኽእል ኢና። ጌጋ ዝኾነ ነገር ክንሕዝ ንኽእል ኢና። ጽቡቕ መሲሉና ምስ ለመድካዮ ድሓር ሱር ምስ ሰደደ ክትብንቅሶ ዝጽግመካ ልምድታት እውን ከነጥሪ ንኽእል ኢና። ስለዚ ሓደ ኣርባዕተ ዝኾና ነጥብታት ክንርኢ ኢና እሞ ነታ ቅዱስ ህዝቢ ትብል ትምህርቲ ክንውዳእ ኢና። ብኸመይ ኢና ብቅድስና ንመላለስ እምበኣር ኣሕዋተይ? እታ ቀዳመይቲ ክንገብራ ዘሎና ንኣምላኽ ከም መምዘኒ ቅድስናና ብምውሳድ። ንኣምላኽ ከም መምዘኒ ቅድስናና ብምውሳድ። እንድሕር ክልተ መምዘኒታት ጌርካ ትሽገር ኢኻ። ሓቀይ ዶ? ኣብቲ ሓደ ክትከውን ከለኻ በቲ ሓንቲ መምዘኒ ኢኻ ትመዝና፣ እቲ ቅኑዕን ጽቡቕን ዝበሃል በቲ ሓንቲ መገዲ ኢኻ ትመዝኖ። ኣብ ካልእ ቦታ ክትብሎ ከለኻ ኸኣ እንታይ ማለት እዩ? ካልእ መምዘኒ ኢኻ ክትገብር ማለት እዩ። ኣብ ቤትካ ክትመላለስ ከለኻ ናትካ መምዘኒ ሓደ ኣለካ፣ ቤተ ክርስቲያን ክትመጽእ ከለኻ ኸኣ ሓደ መምዘኒ ትገብር፣ ኣብ ስራሕ ክትከይድ ከለኻ ሓደ መምዘኒ ትገብር፣ ቤት ትምህርቲ ክትከይድ ከለኻ ኸኣ ሓደ መምዘኒ ትኸይድ። እዚ መጽሓፍ ቅዱስና ቅድስና ኣይኮነን ይብሎ። ስለዚ እታ ቀዳመይቲ ብቅድስና ክንመላለስ ዝሕግዘና ነገር እንታይ እያ? ንኣምላኽ ከም መምዘኒ ቅድስናና ብምውሳድ። ኣብ ማእከል ዘሎስ ንሱ እዩ ማለት እዩ። በዚ ንበሎ 1000 መምሃራን ተዛረቡ ኣብ ዓለም፣ ብዙሓት ጽሑፋት እንተተጻሕፈ፣ ኩሎም ግን ብዛዕባ የሱስ ክርስቶስ፣ ብዛዕባ ኣምላኽ እንተ ደኣ ጽቡቕ ዝምህሩ ኮይኖም፣ ጽቡቕ ዝዛረቡ እንድሕር ኮይኖም፣ ንዖም ደይኮና ንመዝኖም፣ ንመን ኢና ንመዝን መስለኩም? ብዛዕባ እዚ ነገር እዚ ቃል ኣምላኽ እንታይ ይብል? ብዛዕባ እዚ ኣተሓሳስባ እዚ መጽሓፍ ቅዱስ እንታይ ይብል? ብኻልእ ኣዘራርባ እንታይ ኢና ንብል ዘለና መስለኩም? መምዘኒና መን እዩ? የሱስ ክርስቶስ ጥራሕ እዩ። ስለዚ እዚኣ እንድሕር ጸቢቓ ተረዲኣትና ኣሕዋተይ፣ እግዚኣብሔር ካብ ኩሉ ክፉእ ከም ዝሕልወና ምንም ጥርጥር የብሉን። ሓደ ሓደ ግዜ ሰብ ትከራኸር ከለኻ ሰባት ንድሕር ክፉእ ክትገብር ርኢኻ እንድሕር ገሲጽካዮ፣ ገሊኦም ሰባት እንታይ እዮም ዝብሉ? ዋላትካ ድዩ ንስኻስ ከምዚ ምሽ ክትገብር ጸኒሕካ? ወይ ንስኻስ ከምዚ እንዲኻ ትገብሪ? ንስኻስ ከምዚ እንዲኻ ትገብሪ ይበሃሉ ሰባት ሓደ ሓደ ግዜ። ካበይ እያ መጺኣ ንሳ? እንታይ እዮም ዝብሉ ዘለዉ ብኻልእ ኣዘራርባ ኣሕዋተይ? ኣነ ንስኻ እንድሕር ከምኡ ትገብር ኮንካስ ኣነ እውን ተገበርኩ ከምኡሲ ጸገም የብሉን። መጽሓፍ ቅዱስ ግን ብኣምላኽ እንድሕር ኮይና ንመዝኖ ኩሉ ነገር ንገብሮ፣ እቲ ሰብ ተኻልእ ይግበር ኣይግበር ከባቢኻ ዘሎ ኩሉ ጽቡቕ ይኹን ሕማቕ ብዘየገድስ እንታይ ኢኻ ትገብር ዘለኻ ማለት እዩ? የሱስ ክርስቶስ ጌጋ እንተኢልዎሲ ሓወይ ይግበሮ ሓፍተይ ትግበሮሲ ብዘየገድስ፣ ንሳ ጽቡቕ ትሃሉ ንሱ ጽቡቕ ይሃሉ ብዘየገድስ፣ ንዓይ መዛንየይ መን እዩ ጽባሕ ንግሆ? የሱስ ክርስቶስ እዩ። ብዙሕ ጌጋ ትምህርቲ ኣብ ዓለም ንመጽእ፣ ብዙሕ ጌጋ ትምህርቲ ኣብ ውልቀ ሰባት ኣብ ርእስና እንሕዞ፣ ኣብ ቤተሰብ፣ ኣብ ሓዳር፣ ኣብ ቆልዑት፣ ኣብ ትምህርቲ ኣሕዋተይ ብዙሕ ግዜ ነንሕድና ንጠማመት እሞ ከይተፈለጠና እንታይ ንገብር መስለኩም? መምዘኒናስ መን እዩ ዝኸውን? ነንሕድና ኢና ንኸውን። ስለዚ መምዘኒ ነንሕድና ንኸውን እሞ እቲ ሓደ ሓወይ እንድሕር ጽቡቕ ኣሎ፣ ምስቲ ኣነ ዝገብራ ዘለኹ እንድሕር ትሰማማዕ ኮይና፣ ቃል ኣምላኽ እንታይ ይብል ብዘየገድስ፣ that's fine። ኩላትና እኳ ኢና ከምኡ ዝገብር ትብል ማለት እዩ። እንድሕር እቲ ኣነ ዝገብሮ ክፉእ ድማ ዋላ ሓደ ዝወቕሳ እንድሕር ዘየለ፣ ብውሽጢ ዋላ መንፈስ ቅዱስ ሕራኽ እንዳበለኒ ከሎ፣ ነዛ እዚኣስ ጌጋ ኣይኮነትን እንዳበለኒ ከሎ መንፈስ እንታይ ትገብር? ኩሉ እንድሕር ገይርዎ እንታይ ጸገም ኣለዎ ክትብል ትጅምር። ኣብዚኣ ህይወት እዚኣ ትመላለስ ኣለኻ፣ ብቕድስና ትመላለስ ኣለኻ ትበሃል ወይ ክትበሃሊ ኣይትኽእልን እያ ማለት እዩ። ቃል ኣምላኽ እምበኣር እንታይ ይብለና? እታ ቀዳመይቲ መምዘኒ ናይ ቅድስና እንታይ እያ? ከም መምዘኒ ቅድስናና እንወስዶ መን ጥራሕ እዩ? እግዚኣብሔር ጥራሕ እዩ። ኣብ ማቴዎስ ምዕራፍ 5 ቁጽሪ 20፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ፣ ኣብ መንግስተ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ። እንታይ ጸገሙ ምስ ፈሪሳውያን? ፈሪሳውያን ሓጢኣት ክገብሩ ርእይዎም ይፈልጥ የሱስ? ነቨር። የሱስ ምስ ፈሪሳውያን ሓጢኣት ይገብሩ ስለ ዝረኣይ ሓጢኣት ይገብሩ ስለ ዝነበሩ ጸገም ኣይነበሮም። በዚ እንታይ ኢሎም ሓደ መዓልቲ፣ ደጊኹምሲ ልቕሉቓት ኢኹም፣ በቃ ኩሉ ጽቡቕ ዘለኩም፣ ውሽጥኹም ግን መቓብር ኢኹም ኢሎም። ሕጂ ብግብሪ ሓጢኣት ክገብሩ ርእይዎም ኣይኮነን ወቂስዎም የሱስ ክርስቶስ ንፈሪሳውያን። እንታይ ዝብሎም ዘሎ? ናታትኩም መምዘኒሲ እቲ ከባቢኹም እዩ፣ ነንሕድሕድኩም። ፈሪሳውያንሲ ኣብ ልዕሊ ኣብ መጽሓፍ ቅዱስ ካብ ተጻሓፈ ሕግታት ንላዕሊ 600 ዝጽጋዕ ሕግታት ነይርዎም ይበሃል። 600 ሕግታት። ንገሌና እተን 10 ከማን ክትጠቕሰን ከለኻ ጸጥ እየን ዘብለኻ፣ ሓቀይ? ጸጋ እግዚኣብሔር ስለ ዝበዝሓልና ጥራሕ ኢና ንነብር ዘለና። 600 ሕጊ ኣውጺኦም ይበሃል። ከምዚ ትግበር፣ ከምዚ ትብላዕ፣ ከምዚ ትጠመት፣ ከምዚ፣ ነዚ ኩሉ ሕጊ ግን ስኖም ነኺሶም ክገብርዎ ስለ ዝፈተኑ ብኡ ምኽንያት እዮም ፈሪሳውያን ተባሂሎም ዘለዉ። ኩሉ ነገሮም ርእይ ኣቢሎምሲ እንታይ ኮይኖም? We are fine። እቲ ሓደ ፈሪሳዊ ሪእዎ ከምኡ ነይሩ። እቲ ሓደ ፈሪሳዊ he is right። ከምቲ ኣነ ዝገብራ እዩ ዝገብር ዘሎ። ንስኻ ከምኡ ኣለኻ፣ ኣነ ከምኡ ኣለኹ፣ ኩላትና ማዕረ ኢና። የሱስ ክርስቶስ ሕጂ እንታይ ኢሎም ደቀ መዛሙርቱ? እዚ ጽድቂ ኣይኮነን፣ እዚ ቅድስና ኣይኮነን ኢሎም። ነንሕድካ እናተጠማመትካ፣ ኣነ ንሳ ተገይራታ፣ ኣነ ተገይራታ እንታይ ጸገም ኣሎ? እሱ እንድሕር ከምኣ ገብር ኮይኑ፣ ኣነ ክገብራ ከለኹ እኮ፣ እሱ እውን ትብዓት የብሉን ንዓይ ክወቕሰኒ። ምኽንያቱ ክልቴና ሓደ ኢና። ኣነ ንዕኡ ድማ ክወቕሶ ድማ፣ ክወቕሳ ከዓ ትብዓት የብለይን፣ ምኽንያቱ ሓደ ኢና። ካብዚ ወጺኹም፣ ካብ ናይ ፈሪሳውያን ከምዚ ኣተሓሳስባ እንተዘይወጺኹምሲ፣ ጽድቅኹም ካብ ናቶም እንተዘይበዚሑ፣ ብኻልእ መምዘኒ እንተዘይተመዚንኩም፣ እንታይ ዝብሎም ዘሎ? ፋልሶ ኢኹም፣ ኣብ ሰማይሲ ተቐባልነት የብልኩምን እዩ ዝብሎም ዘሎ። ስለዚ ካልእ ድማ መሊሱ ኣብታ ምዕራፍ እቲኣ እንታይ ኢሉ? እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም እውን ፍጹማት ኩኑ። እታ ፍጹም ትብል እዚ ብቋንቋ እንግሊዝኛ ትፈልጣ ፐርፈክት ማለት እያ። ኣብቲ ናይ መበቆል ጽሑፍ ክትሪኣ ከለኻ ኸዓ እንታይ ዝብል ትርጉም ኣለዋ መስለኩም? ነቲ ዘድሊ መምዘኒ ምምላእ ማለት እዩ። ነቲ ዘድሊ መምዘኒ ምምላእ። እንታይ ማለት እዩ እዚ ሕጂ? በቲ ዝድለየካ ዘሎ ነገር ኩሉ እንድሕር ጌርካ ፍጹም ተባሂልካ ማለት እዩ። እቲ ዝድለየካ ነገር ድማ ቅዱስ ህዝቢ እንድሕር ተባሂልካ መን እዩ? እግዚኣብሔር ብዝደልዮ መንገዲ ምኻድ ማለት እዩ። ስለዚ እግዚኣብሔር ጎይታና የሱስ ክርስቶስ እንታይ ኢልዎም? ከም መን ፍጹም ኩኑ ኢልዎም? ከም ፈሪሳውያን ዘይኮነ፣ ከም ኣገልገልትኹም ዘይኮነ፣ ከም የማነ ጸጋምኩም ዘሎ ምሳኹም ዘምልኽ ዘይኮነ፣ ከም ኣቦኹም ኣዴኹም ዘይኮነ፣ ከም ሓውኹም ሓፍትኹም ዘይኮነ፣ ከም መሳርሕትኹም ዘይኮነሲ፣ ከም መን? ከምቲ ኣቦኹም ፍጹም ዝኾነ ፍጹማት ኩኑ። ስለዚ እቲ ቀዳመይቲ ኣሕዋተይ፣ ብቅድስና ኣብ ቅድሚ እግዚኣብሔር ክንመላለስ ዝሕግዘና ነገር መምዘኒና እግዚኣብሔር ምስ ገበርና እዩ። ብወይና ኣሕዋተይ ኣይኮነን ንሕድሕድና እውን ብቅድስና ክንነብር ክንተሓጋገዝ ንኽእል። እቲ ሓደ ወላ ትብዓት ንነብሱ ኣይሃለዎ፣ ኣንታ ሓወይ፣ እታ ትገብራ ዘለኻ ጌጋ እያ። ኣነ ካባኻ በሊጸ ደይኮንኩ ከምዚ ዝብለካ ዘለኹ፣ ግን ጌጋ ኣለኹ ኣነ። ግን ኣምላኽ ከምዚ ተይልዎሲ፣ ኣብቲ ኣምላኽ ዝበሎ ክንገብር ክንፍተን ይግባኣና እምበር፣ ክንፍትን ይግባኣና እምበር፣ ክልቴና ከምዚ ተኾናስ ክንፈርስ ኢና። ከም ማሕበር ኣምላኽ ድማ ነንሕድካ ከምኡ ማለት እዩ። ኣታ ሓፍተይ፣ እዛ ኣካይዳ ክብሮምሲ ጥዕይቲ ኣይኮነትን። ልዕሌኻ በሊጸ ኣይኮንኩን ዝዛረበኪ ዘለኹ። መንፈስ ቅዱስ ግን ክዛረበኒ እንከሎስ ንዓይ እውን ስለ ዘርድዓኒሲ ብኣይ እየ ሓውኺ ከም ሓፍትኻ፣ ከም ሓውኻ ዝዛረበካ ዘለኹ ኢልካሲ ነንሕድካ እውን ብቅድስና ክትነብር ዘኽእለካ መዓስ እዩ? መምዘኒኻ መን እንተኾይኑ? የሱስ እንድሕር ኮይኑ። መምዘኒኻ ንርእስኻ እንድሕር ወሲድካያ ግን ይዛረበኒ ኣሎ፣ ትዛረበኒ ኣላ፣ ይዛረቡኒ ኣላ፣ ከስምዖም እየ፣ ከስምዓ እየ፣ ከስምዖ እየ። እንታይ ማለት እዩ ዝመስለኩም? ኣነ እውን ከለኹ ፋይል ተኸፊቶም፣ ኣነ ኸዓ ፋይል ተኸፊቱ፣ ኣነ ኸዓ ፋይል ክኸፍት እየ። መዝገበ ቂም መሊኡ ኣሎ ኩሉ። በብሓደ። ነንሕድካ ክትመላለስ ከለኻ ንጎይታ እንታይ ትገብሮ ኣለኻ መስለኩም? ካብ ማሕበር ኣምላኽ እንታይ ትገብሮ ኣለኻ? ፎጋ ተውፅኦ ኣለኻ ማለት እዩ። ንጎይታ ፎጋ ኣውፂእካዮ ድማ ብቅድስና መን እያ ትመላለስ? ብቅድስና ፈሪሳውያን። ደጊኡ ጽቡቕ፣ ሰንበት ክመጽእ እንከሎ ኩሉ ጥዑይ፣ ብሕቱ ክኸውን ከሎ ግን ካልእ ዝኾነ ህይወት። የሱስ እምበኣር እዚ ናይ ፈሪሳውያን ጽድቂ እዩ እሞ ካብ ናታቶም ጽድቂ ተዘይበዚሑ ጽድቅኹምሲ፣ እንታይ ኢሉ? ኣብ መንግስተ ሰማያት ስፍራ የብልኩም ዝብሎም ዘሎ መምዘኒኹም ኣምላኽ እዩ ማለት እዩ። እታ ካልኣይቲ ድማ ብቅድስና ክንመላለስ ትሕግዘና ኸዓ ኣምላኽ ንመገድና ይዕዘቦ ከም ዘሎ እናሓሰብና ምምልላስ። ቤተ ክርስቲያን ወይ ኣገልገልቲ ወይ መራሕቲ ወይ መተገላገልትኻ፣ ሓውኻ፣ ሓፍትኻ፣ ሰበይትኻ፣ ሰብኣይካ፣ ጓልካ፣ ወድኻ፣ መሳርሕትኻ ይርእየካ ስለ ዘሎ ዘይኮንካ ብቅድስና ትመላለስ፣ መን? እግዚኣብሔር። ዋላ እቲ ሰብ ምሳኻ ኣብ ዘይብሉ እዋንሲ እንታይ? የሱስ ክርስቶስ ሓደ መዓልቲ ንሃዋርያት ከምኡ ኢልዎም። እንታይ ኢሉ፣ ስዉር ኮይኑ ዝነብርሲ የለን እዩ። ዋላ በይንኻ ይትረፍሲ፣ ይትረፍ ብግብርኻ ብተግባር በይንኻ ክትገብሮሲ፣ ዋላ ኣብ ማእከል ሰብ ከለኻ ኮፍ ኢልካስ ብሓሳብካ ብሓሳብኪ ትገብሮ ነገርሲ እንታይ ኢሉ ኣብ ቅድሚ እግዚኣብሔር ስዉር ኮይኑ ዝነብር ነገር የለን እዩ። ስለዚ ኣሕዋተይ ኣምላኽ ንመንገድኻ ኣብ ኩሉ ይዕዘቦ ከም ዘሎ ንክትሓስብ ኮንካ ብቅድስና ንምምልላስ ትተባባዕ ኢኻ። ከምዚ ብድሕሪት ኮይኑ እግዚኣብሔር ክብለካ ስለ ዝኽእል ፈሪሕካ ምምልላስ ማለት ዘይኮነሲ፣ እንታይ ኢኻ ትገብር? ሕስብ ተብሎ እሞ፣ ሰብ ወላ ምሳይ እንተዘየለሲ፣ ብጻይ ምሳይ እንተዘየለ፣ ብጸይተይ ምሳይ እንተዘየለ፣ ኣሕዋተይ ኣሓተይ ምሳይ እንተዘየለውሲ፣ መንፈሰይ እግዚኣብሔር ኤቭሪ ሰከንድ እንታይ ዝገብራ እዩ? ይሪኣ ስለ ዝኾነሲ፣ ከመይ ገይረ ከምዚ ዓይነት ህይወት ክመላለስ ኢልካ ትሓስብ እሞ፣ ምልስ ተብልኻ፣ ተብላ ነብስኻ። ብዙሓት ሰባት ትኣምኑ ዲኹም? በዛ ናይ ሓሳብ ትመጽእ ነገር ደሓር ከርእየኩም እየ ጽንሕ ኢለ። ብዛዕባ ሓሳብ ትምልከት ነገር ብዙሓት ሰባት ሕልሉ እናቆሰኑ ከም ዝነብሩ ትፈልጡ ዶ? ኩሉ ብሓሳብና ዝመላለስ ንሕና ንሓስቦ እዚ ናትና ከይመስለኩም። ሓደ ሓደ ግዜ ሰይጣን ሕሽኽ ክብሎም ከሎ ሲ፣ ዋላ እሞ ኣብ ቤት ኣምላኽ ኮፍ ኢሎም ከለዉ ሲ፣ ክፉእ ዋላ ርኹስ ሓሳብ ከም ገለ መጸ እንተበሎም ሲ፣ በቃ ንነብሶም ሲ ጭፍጭፍ ዘብልዋ ሰባት ኣለዉ ሓደ ሓደ ግዜ። እንታይ ክብል ደልየ መስለኩም? ኩሉ ብሓሳብና ዝመጽእ ሲ ናትና ከይመስለኩም። ሓደ ሓደ ግዜ ኸኣ ሰይጣን ስርዒ ስለ ዝኾነ እንታይ ዝገብር መስለኩም? ብሓሳብ ሲ ልብኻ ከጥፋልካ ስለ ዝደሊ ሕሽኽ ከብለልካ። ሓሳብካ ፈለሙ ከብሎ እሞ ትብዕ ኢልካ እንታይ ክትብል ዘለካ ማለት እዩ? ኖ፣ ኖ፣ ኣምላኽ ይዕዘበኒ ስለ ዝብሎ፣ I did nothing። መንፈስ ኣምላኽ ኣብ ልበይ ኣሎ። ብሽም የሱስ ርሓቕ ኪድ ትብሎ እምበር፣ እቲ ሓሳብ እቲ ሲ ናትካ መሲልካ ክትውስካ፣ ከምዚ ሰብ ዝርእየካ ዘሎ፣ ነቲ ብሓሳብካ ዘሎ ሲ ጸገም ዝሪኦ ዘሎ ኢልካ ፎቕ እናበልካ ምንባር ጽቡቕ ኣይኮነን። እንታይ ክብል ደልየ መስለኩም? ሓቂ ኣብ ሓሳብና ዝመላለስ ኩሉ ሲ ናትና ከይመስለኩም፣ ባዕልና ዘምጻና ከይመስለኩም። እሱ ናብ ሕልና ምውቃስ የስዕበልካ ሓደ ሓደ ግዜ። ኩሉ ግዜ ሕልና ዘውቅሳ ሰብ ድማ እናተጨፍጨፈ እዩ ዝነብር። እናተጨፍጨፈ እንድሕር ዝነብር ኮይኑ ኸዓ፣ ምረት እዩ ዝመልእ ልቡ። ምረት ዝመልአ ሰብ ከዓ ተታዃባይ እዩ፣ ከምቲ ዓንዲ ዝበልክኹም። ወላ ሓንቲ ገበርካ ከለኻ፣ ስለ ዝጥቕበካ ነገር እዩ ዘለካ። ስለዚ ኣሕዋተይ፣ ኣምላኽ ኩሉ ግዜ ይዕዘበካ ከም ዘሎ እንድሕር ፈሊጥካ፣ ኣብ ሓሳብካ ዝመጽእ ነገር ሲ ብትብዓት ኢኻ ትምልሰሉ። ሰይጣን ብሽም የሱስ ርሓቅ ኪድ። እዚ ሓሳብ እዚ ናተይ ኣይኮነን፣ ከምዚ ሓሳብ እዚ ድማ ኣየስተንትንን እየ ኣእምሮ ኢልካ ትግስጾ ማለት እዩ። እግዚኣብሔር ንኣብርሃም ክጽውዖ ከሎ እንታይ ኢልዎ? ኣብርሃም ወዲ 99 ዓመት ምስ ኮነ፣ እግዚኣብሔር ተራእዮ፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ኣብ ቅድሚ መን ተመላለስ? ኣብ ቅድመይ ተመላለስ። ስለዚ ኮፍ ኢልካ በይንኻ ከለኻ፣ ሰብ ምሳኻ ኣብ ዘይብሉ እዋንሲ፣ ሓሳባት እንድሕር ከም ገለ ስኢሉ ሽኾርተት እናበለ እንድሕር ዘሸግረካ ኮይና፣ እንድሕር ናተይ ድዩ ሓሳብ እዚ ናተይ ኢልካ እንድሕር ትፈርሕ ኮንካ፣ እታ ሓንቲ መምዘኒታ እንታይ እያ? ኣብ ቅድሚ እግዚኣብሔር ይዕዘበካ ከም ዘሎ መመለስ። ዋላ ሰይጣን ተኸሰሰካ፣ ኣምላኸይ ይርእየኒ ኣሎ። ብኸመይ ይመላለስ ኣሎ፣ ሓሳበይ ብኸመይ መሊኡ ኣሎ ሲ፣ ኣምላኸይ ይፈልጥ። ሰብ ዝበለኒ ዝበለ ይበል ብዘየገድስ፣ ሰይጣን ድማ ዝኾነ ክሲ የምጻለይ ብዘየገድስ፣ እታ ልበይ ኣብ ቅድሚኡ ትመላለስ ስለ ዘላ ሲ፣ ኣብ ቅድሚ ሰብ ዘይኮነስ ኣብ ቅድሚ ኣምላኽ እመላለስ ስለ ዘለኹ ሲ፣ He knows better ኢልካ፣ ንሱ ካብቲ ሰብ ዝብለንን ካብቲ ኣነ ንርእሰይ ዝብላን ሲ፣ እሱ ዝብለኒ ይሓይሽ ኢልካ ክትዓርፍ ትኽእል ማለት እዩ። ኣብርሃም እዛ ቃል እዚኣ ኣብ ልቡ ስለ ዘእተዋ፣ ሰብ እንታይ ይበለኒ ኢሉ ፈሪሑ ድዩ? እዚ ኩሉ ንብረቱ ሒዙ ክግዕዝ ከለኹ ሰብ ዓሻ ይበለኒ። ደንቆሮ ዘመንካ ሙሉእ ዘጥረኻዮ ንብረት ሲ ፋሕ ኣቢልካ ኢኻ ክትከይድ ኢሎም ገሊኦም። እዚ ኩሉ ድማ ሓንቲ ሰበይቲ ሒዝካ ክትነብር ውሉድ ዘይብልካ መን እዩ ክወርሶ እዚ ኩሉ? ገዛእ ሰበይቲ ከምኡ ክትብል ዘይግባእ ከማን ምስ ኩሉ በጃኻ። ዝወርሰና ክንረክብ ከማን ሲ ሓንቲ ካብዚኣ ኢለ ናብ ሓጢኣት ከየደፈኹ ኣብ ከባቢ ነይሮም ብዙሓት ከም ዓሻ ዝቖጽርዎ ንኣብርሃም። ምድሩ ገዲፉ ክኸይድ ከሎ፣ ንብረቱ ሒዙ ክኸይድ ከሎ፣ ኩሉ ክገብር እንከሎ፣ እግዚኣብሔር እዘን ፈተናታት እዚአን ከም ዝመጽኦ ስለ ዝፈለጠ እንታይ ኢልዎ? ኣብ ቅድሚ ሰብ ዘይኮነስ ኣብ ቅድሚ መን ተመላለስ? መን ይብለካ? እንታይ ይብለካ? ከባቢኻ፣ መገላግልትኻ፣ ምሳኻ ዘምልኽ፣ ወላ ቤተሰብካ፣ ስድራኻ፣ መሳርሕትኻ ዘይኮነስ፣ ኣብ ቅድሚ መን ፍጹም ኮንካ ተመላለስ? ኣብ ቅድመይ ፍጹም ኮንካ ተመላለስ። መምዘኒኻ ኣነ ይኹን። እቲ ሳልሳይ ድማ ኣዝያ ዓባይ ነገር ብቅድስና ክንመላለስ ዘኽእለና ድማ ንኣምላኽ ብጽድቂ ክንግዝኦ ብምሕላን። እዚኣ ከባድ ነገር እያ። ንኣምላኽ ብጽድቂ ክንግዝኦ እንታይ ብምግባር? እንታይ ብምግባር? ብዙሕ ኣይንጥቀመላ ኢና ኣብ ትግርኛ፣ ኣረጊት ትግርኛ ግዲ ኮይና። እታ ኣብቲ መዝሙር፣ ኣብቲ ናይ ዳንኤልን ኣብ ካልእ ተጻሒፋ ከም ንሪኣ ግን ከባድ ቃል እያ። እንታይ ትገብር ማለት እዩ? ምሕላን ከምዚ ምሕሳብ ጥራሕ ከይመስለኩም። ከምዚ ክገብር እየ ኢልካ፣ ስቕ ኢልካ ምውሳን ጥራሕ ዘይኮነሲ፣ መሪር ዝኾነ፣ ጭካን ዝኾነ ውሳኔ ኣብ ውሽጥኻ ምውሳድ ማለት እዩ። ስለዚ ንኣምላኽ ብጽድቂ ክንግዝኦ ምስ እንሕልን፣ ሞገስ ኣምላኽ ከም እንረክብን ንሱ እውን ብጽድቂ ክንመላለስ ከም ዘኽእለና ክንሓስብ ይግባኣና። ስለዚ ክትሕልን እንከለኻ እግዚኣብሔር እንታይ ዝገብር መስለኩም? ሞገስ እዩ ዘውህበካ። ስለዚ ሓደ ሓደ ግዜ ሲ ሓቂ እዩ እምበኣር የሱስ ክርስቶስ ክዛረብ እንከሎ መንፈስ እዩ ህያው ዝገብር እምበር ስጋስ ገለ እኳ ኣይጠቅምን እዩ ክብል ከሎ የሱስ ብስጋኹም ዝፈተንኩም ተፈተንኩም ሲ ቅዱሳን ኮንኩም ክትመላለሱ ኣይትኽእሉን ኢኹም ዝብል ዘሎ። እንታይ ዝብል ዘሎ? ብዓቕሙ ኣይትኽእሉን። ሓንቲ ካባኹም ዝጽበያ ነገር ሲ ምሕሳብ ምውሳን ጥራሕ ዘይኮነስ ምሕላን። ብቅድስና ክነብር ኢልካ ክትሕልን እንከለኻ ገለ ነገር ተጸይቐካ ቀልጢፍካ ሕጽብ ኣቢልካ ትትስእ። ገለ ነገር እንተመጻካ ኣምላኽ የርእየኒ ኣሎ እዚ ነገር እዚ ኣይገብርን እየ። ሓሳብ ገለ ክመጻካ ከሎ እዚ ሓሳብ እዚ ናተይ ኣይኮነን፣ ሰይጣን ንስኻ ተምጽኦ ዘለኻ ሓሳብ እዩ፣ ብሽም የሱስ ርሓቕ። ስለዚ ኣብ ውሽጥኻ ሲ ዓሚቕ ዝኾነ ጨካን ውሳኔ ምውሳድ ማለት እዩ። ምእንቲ ክትርድኣና ካብ ተራ ሓሳብ ብምንታይ እያ ትፍለይ እዛ ምሕላን ብቅድስና ንምንባር ሰለስተ ኣብነት ክነግረኩም። ሓደ ናይ ሓሳብ ምሕላን እዩ። ሰለስተ ዓይነት ምሕላን ኣሎ። ብዙሕ ኣብነታት እዩ መጽሓፍ ቅዱስ፣ ብወገነይ ኣብ ሰለስተ ክኸፍሎ ጽቡቕ እዩ ዝሰምዐኒ። እታ ቀዳመይቲ ናይ ሓሳብ ምሕላን እያ። ናይ ሓሳብ ምሕላን እንታይ ማለት መስለኩም? እዚ ምሕላን እዚ ሲ ንኣምላኽ ጥራይ ክትውፈ ብውሽጥኻ ምሕላን ማለት እዩ። እንታይ ማለት መስለኩም? እዚ ከባቢኻ ዘሎ ሲ ኣብቲ ሓሳብ እቲ ይሃሉ ብዘይሃሉ ብዘየገድስ፣ ከባቢኻ ኩሉ ንኣምላኽ ዘይቃወም ክኸውን ይኽእል፣ ንኣምላኽ ከኣ ዝቃወም ክኸውን ይኽእል። ከባቢኻ ዘለዉ ኩሎም ምሳኻ ዘለዉ ሰባት ንኣምላኽ ዝፈትዉ ክኾኑ ይኽእሉ፣ ንኣምላኽ ዘይፈትዉ ክኾኑ ይኽእሉ። ከባቢኻ ዘለዉ ኩሎም ንስኻ ንኣምላኽ ክትስዕቦ ከለኻ ደስ ይብሎም ይኸውን፣ ደስ ኣይብሎምን ብዘየገድስ፣ ከባቢኻ ሲ ምንም ኣብ ኣእምሮኻ ከየእተኻ ቅኑዕ ስለ ዝኾነ እትገብሮ ምሕላን፣ እዚ ናይ ሓሳብ ምሕላን እዩ ኣለዎ። ክፉእ ስለ ዝረኣኻ ኣብ ከባቢኻ እሞ ስለ ዝፈርሓካ ንኣምላኽ ከይከድዖ ኢልካ ኢኻ ትሕልን። ስለምንታይ ኢኻ ትሕልን? ወላ ሓደ ካብ ከባቢኻ ምንም ከይተዛረበካ እንከሎ እንታይ ትገብር? ትሕልን። ኣብነት ኣሎና ኣብ መጽሓፍ ቅዱስ። እያሱ ከምኡ ገይሩ። ሰጊሮም ሩባ ዮርዳኖስ ኣብታ እግዚኣብሔር ዝሃቦም መሬት ምስ ኣተዉ እንታይ ኢልዎም? ዋላ ሓንቲ እኮ ኣይረኣየን ሸ። ኧረ እታ ምዕራፍ 24 ክትሪእዋ ከለኹም ሲ ንነዊሕ ዘመናት ንኣምላኽ ይስዕቡ ከም ዝነበሩ ብዙሓት ካብቶም ምስኡ ነበሩ ርእዩ ነይሩ። ዋላ ሓንቲ ክፉእ ኣብ ከባቢኡ ከይረኣየ ከሎ፣ ዋላ ጽቡቕ ከይረኣየ ሲ ውሳኔ ወሲዱ እንታይ ኢልዎም መስለኩም? ንኣምላኽ ምግልጋል ክፉእ ኮይኑ እንተተረኣየኩም ሲ ንመን ከም ተገልግሉ፣ ነቶም ኣቦታትኩም እውን ኣብ ክንየው ሩባ ዘገልግልዎም ነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን እንታይ ግበሩ? ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና እነገልግል። እታ ምሕላን እምበኣር ኣሕዋተይ፣ ብቕድስና ክትነብር ምሕላን ሲ ከባቢኻ ክፉእ ነገር ስለ ዘሎ ዘይኮነ፣ ናብ ሓጢኣት ዝደፍኣካ ነገር ስለ ዘሎ ዘይኮነ፣ ከባቢኻ ናብ ኣምላኽ ዘይፈቱ ነገር ስለ ዘሎ ዘይኮነ ሲ ውሳኔ ጌርካ ኖ፣ ከባቢየይ ብዘየገድስ፣ መሳርሕተይ ብዘየገድስ፣ ናብ ከባቢየይ ዘሎ ቤተክርስትያን ብዘየገድስ፣ ሰብ ዝበሎ ይብል ብዘየገድስ፣ ንኣምላኽ ብቕድስና ክነብር ኢልካ ክትሓስብ ከለኻ፣ እዚ ናይ ሓሳብ ምሕላን እዩ። ከባቢኻ ዝፍትነካ ነገር የለን፣ ብውሽጥኻ ግን ቅኑዕ ስለ ዝኾነ፣ ተደፊእካ፣ ተጸቒጥካ ዘይኮነ፣ ፈቲኻ ትገብሮ ምሕላን፣ ንኣምላኽ ትውፎ ምሕላን፣ እዚ ናይ ሓሳብ ምሕላን። ኣብ ሮሜ ምዕራፍ 12 ቁጽሪ 1ን 2ን ድማ ጳውሎስ ጽቡቕ ገይሩ ኣብሪሁልና። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። ደሓር እንታይ ኢሉ መስለኩም? እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምንታይ ተለወጡ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እቲ ምልዋጥ ናይ ደገሲ በየን እዩ ዝመጽእ ማለት እዩ? ናይ ውሽጢ ምስ ተዓረየ ናይ ደገ ከኣ ክዕረ እዩ። Don't worry ዝብሎም ዘሎ። ስለዚ ብምሕዳስ ሓሳብኩም ተለወጡ። ኧረ ናይ ኣገልግሎት ተዛሪቡ፣ ናይ ኣእምሮ መንፈሳዊ ኣገልግሎትኩም። ኣገልግሎት ኣበይ ዝውዳእ ማለት እዩ? እቶም ኣብ ኣገልግሎት ዘለዉ፣ እቲ ዘሎ ሰብ ኣብ ኣእምሮ እዩ ኣገልግሎት ዝውዳእ ማለት እዩ። ብምሕዳስ ሓሳቡ እንድሕር ተለዊጡ፣ ኣምላኽ ከም መምዘኒ ገይሩ ዝኸይድ ተኾይኑ ሲ፣ እቲ ደገ ዝመጽእ ኣገልግሎት ሲ ወሓዚ እዩ ክኸውን። ስቕ ኢሉ ዝደፍኦ ማለት እዩ፣ ብውሽጡ ኮይኑ ዝደፍኦ ነገር ኣሎ ማለት እዩ። ስለዚ ናይ ሓሳብ ምሕላን። እቲ ካልኣይ ምሕላን ድማ ኣሕዋተይ እንታይ ይበሃል መስለኩም? ናይ መትከል ምሕላን የለ። ዝሓሸ ትግርኛ እንድሕር ኣለኩም ካብ ናተይ ነጻ ኢኹም፣ ትሕግዙኒ። ናይ መትከል ምሕላን ካብታ ናይ ሓሳብ ብምንታይ ትፈልያ ኣነ ሰሚዐ መስለኩም? ኣብ መጽሓፍ ቅዱስ ካብ ዝረኣኽዎ ዛንታ። እታ ናይ ሓሳብ ምሕላን ቀዳመይቲ ከባቢኻ ጽቡቕ ሕማቕ ብዘየገድስ፣ ዝቃወሙ ይሃሉ፣ ዝድግፉ ንኣምላኽ ብዘየገድስ ቅኑዕ ስለ ዝኾነ ትገብሮ። እዚኣ ግን ኣብ ማእከል ንርእሶም ንኣምላኽ ክውፍዩ ባህጊ ዘይብሎም ወይ እውን ካልኦት ንኣምላኽ ክውፈዩ ድሌት ዘይብሎም ሰባት ክትኮን ከለኻ፣ ናትካ ምውፋይ ንረብሕኦም ክሳዕ ዘይተንከየ ግዜ ብዘይተቃውሞኦም ንኣምላኽ ክትውፈየሉ ዕድል ዝህበካ ምሕላን እዩ። እንታይ እያ ትፍለያ ካብታ ናይ ቀዳመይቲ ነገር? እዚኣ ሲ ኣብ ማእከል ንነብሶም ንኣምላኽ ክውፍዩ ደይብሉ። ካልኣይ ከኣ፣ ካልኦት ንኣምላኽ ክውፈዩ ክርኢ ከለዉ ድማ ዝጸልኡ። ኣብ ኣመንቲ እዚ ይረኣይ ኢለ ኣይሓስብን። ብፍላይ ግና ከባቢና ሓደ ሓደ ግዜ ከምኡ ኣሎ። ኣብ ብዙሓት ምዕራባውያን ሃገራት ሎሚ ከም ትሪኦ መስቀል ዘላታ ምልክት፣ ናይ ሃይማኖት ዘለዎ ምልክት ምግባር ክልኩል ኮይኑ። ኣብ ቤት ትምህርቶም ቀደም ኣብ መብዛሕትኡ ኣብያተ ትምህርቲ ቤታት 10 ትእዛዛት ገለ ገለ ዝብል ጥቕሲ ናይ መጽሓፍ ቅዱስ ነበሮ። ብኣዋጅ ናይ ሎሚ 30 40 ዓመት ኣሜሪካ ከልኪሎም። ኣብ ኣውሮጳ ሎሚ ብዙሕ ሕግታት መንግስታት ብዙሕ እዮም ዝከራኸሩ። ምልክት ሰባት ሲ ኣብ ኣሜሪካ ሓደ ግዜ ካቴና፣ ንእሽተይ ካቴናስ መስቀል ዘለታ ገይራ ሓንቲ ተማሃሪት ናብ ቤት ትምህርቲ መፅያ፣ ብኡ ተሰዲዳ ካብ ትምህርቲ። ኣብ ከምኡ ስለ ዘለና መስሓቅ መሰል ሓቂ የስሓቐካ። ዓለም ግን ክሳዕ ክንደይ ተበላሽያ ከም ዘሎ ውራይ ኣሕዋተይ። ስለዚ ሰጉኻ ኣይኮኑን ዘለዉ፣ ኣምላኽ ኣይተምላኽ ኣይኮነን። እንታይ እታ ነገር ኣመስለኩም? ሳምሃው ከም ገለ ገይሩ ሲ ኣብ ዋጋ ዕዳጋ ዘእትውኻ። ኖ፣ ንሕና እኮ ቤት ትምህርቲ ኣይትምፅእ እኮ ኣይበልናክን። ሓንቲ ዝበልናኪ እታ ኣብታ ክሳድኪ ጠልጠሊላ ዘላ መስቀል ሒዝካ ኣይትምፅእ። ሎሚ መስቀል ዘኽልኣካ ፅባሕ ንግሆ እንታይ ክኸልኣካ እዩ? ኣምላኽ ክኸልኣካ እዩ። ሓቀይ ዶ? ስለዚ እታ ካልኣይቲ ናይ መትከል ምሕላን ሲ እንታይ ማለት መስለኩም? ከባቢኻ ዘለዉ ሲ ንነብሶም ንኣምላኽ ክህቡ ክገልግሉ ኣይደልዩን እዮም። ንኻልኦት ድማ ንኣምላኽ ክውፈዩ ክርእዩ ድማ ኣይደልዩን እዮም። እዚኣ ስለምንታይ መስለኩም? እዚኣ ዓባይ ጉዳይ ንዓይ ዓባይ ነገር ገለ እያ። ሎሚ ንኣምላኽ ዘይፈቱ ሰብ ይኹን፣ ውልቀ ሰብ ይኹን፣ ጉጅለ ይኹን፣ ትካል ይኹን፣ ዋላ ኤምፕሎየር ወይ ትምህርቲ ዝኾነ ሲ ንኣምላኽ ከም ዘይፈቱ እናፈለጥካ፣ ሎሚ ግን እንድሕር ተሰማሚዑ ቁሩብ ነፃነት ሂቡካ ሲ ንኣምላኽ ዘይምለኽ ዘይፈቱ ክሳዕ ዝኾነ ግዜ ናይ ግዜ ጉዳይ እምበር ፅባሕ ንግሆ እንታይ ክገብረካ እዩ? ንዓኻ ኸዓ ኣምላኽ ሕደግ ወይ ምሳይ ትነብርን ኢኻ ክብለካ እዩ። ኣብዛ ኦፊስ እዚኣ ትነብርን ኢኻ ወይ ንኣምላኽካ ትሓድግ። ዋላ መፅሓፍ ቅዱስ የለ ኣብ ከባቢኻ፣ ዋላ ሓንቲ ናይ መንፈሳዊ ነገር ዝረኣይ መስቀል ነገር ዋላ ኣይሃሉ፣ እንታይ ክብለካ ፅባሕ ንግሆ? ሎሚ እንድሕር ዋጋ ዕዳጋ ጌርካ፣ ሎሚ ዋላ ኣነ እኮ ኣይተቃወምኩኻን፣ ሓንቲ ዝብለካ ሲ እምነትካ ኣብ ልብኻ ግበራ። ዝበለጸ ጽባሕ ንግሆ እንታይ ክብለካ? ኖ፣ ኖ፣ ስለ ዘይተድልየካ እዚኣ ሲ ካብ ልብኻ ኣውጻያ ክብለካ እዩ። ጽንሒ ኢልካ እንታይ ክብለካ ማለት እዩ? ኣብዛ ዓለም እዚኣ ክትነብር ስለ ዘይብልካ፣ ንኻልኦት ክትጽየቕ ስለ ትኽእል ሲ፣ ኣብ ጥቓ ሰብ እውን ክትነብር የብልካን ኢሉ ወይ ክደግነካ እዩ ወይ ክቐትለካ እዩ። ከምዚ ሎሚ ኣብዛ ዝዛረበላ ዘለኹ ደቂቕ ኣብ ዓለም ኣብ ወርሒ 180 ክርስትያናት ከም ዝርሸኑ ናይ ትማሊ ዛንታ እንታይ ከም ዝዛረብ ዘሎ ናይ ቅድሚ ዓሚ ናይ ገለ ኣይኮነን። ኣብዛ ሕጂ ንዛረባ ዘለና ዘላ እዋን ብገምጋም ኣብ ዓለም ነፍሲ ወከፍ ወርሒ 180 ክርስትያናት ብምኽንያት እምነቶም ይቕተሉ ኣለዉ። ገሊኦም ኣብ ምድሪ ዓረብ ምስልምና፣ ገሊኦም ኣብ በዓል ኖርዝ ኮርያ ዶ ቻይና ዶ ብሕቡእ እዚኣቶም ብዙሓት ከጽልውልና እዮም ኢሎም ብምስጢር ገይሮም ዝቐትልዎም። እዚ ስደት እዚ ኣብ ሓድሽ ኪዳን ነበረ ደው ዝበለ ከይመስለኩም። 180 ክንደይ ንኾን ቁጽርና ሎማዓንቲ እዚኣ ኮፍ ኢልና ዘለና? ምናልባሽ ክንደይ ኢና ተኾና? ነፍሲ ወከፍ ወርሒ ሲ ሓንቲ ቤተ ክርስቲያን ትቕተል ኣላ ማለት እዩ። ኣቴ፣ እዚ ናይ ሰይጣን ስራሕ እዩ። ተሰብዘና ነገር ኣይኮነን። ናይ ቀደም እዩ። ባህሪ እዩ። ነናይ ኣቦኡ ኢኻ ትገብር። ሰይጣን ናቱ ዝበሎም ሰባት ኩሎም እዚ ክገብሩ ንቡር እዩ። ናይ መትከል ምሕላን እምበኣር ኣሕዋተይ፣ ሎሚ እንተ ተዋጊኡ ዋላ እኳ ሕራይ ተበለካ፣ ዘይተርፍ ነገር እዩ። ጽባሕ ንግሆ ካብ እምነትካ ከጥፍኣካ ክፍትን ወይ ካብ እምነትካ ክፍለየካ ምፍታን ዘይተርፎ ስለ ዝኾነ፣ ሎሚ እንታይ ምግባር? ካብ ጽባሕ ንግሆ ደርሆ ክትሕዝ ትጓየ፣ ቆቆሖ ከላ እንታይ ምግባራ ማለት እዩ? ምእለያ ይሓይሽ። ሎሚ ምስ ሰይጣን ዘይምውጋይ። ስለዚ እንድሕር ነጻ እኮ እንተበለካ፣ ንዳንኤል ከማ ፈተና እያ ገጢማቶ። ሓቂ? መጺኦም እንታይ ኢሎም? ኣነ ንጉስ ከምዚ ኣዚዙ እዩ፣ ስለዚ እዚ ክትበልዕ ኣለካ ኢሎም። ድሕር እንታይ ኢሎም? እንታይ መሊስሎም? ኣብ ማእከል እዚኣቶም ድማ ካብ ደቂ ይሁዳ ዳንኤልን ሃናንያን ሚሻኤልን ኣዛርያን ነበሩ። እቲ ሓለቓ ስሉባት ከኣ ስማት ኣውጽኣሎም። ንዳንኤል ቤልትሻጸር፣ ንሃናንያ ሲድራቅ፣ ንሚሻኤል ሚሳቅ፣ ንኣዛርያ ድማ ዓብድኔጎ ኢሉ ሰመዮም። ዳንኤል ግና በቲ ብልዒ ንጉስን በቲ ዝሰትዮ ወይንን ከይረክስ ብልቡ ሓለነ። ብግዲ ከይረክስ ድማ ነቲ ሓለቓ ስሉባት ለመኖ። ኣምላኽ ከኣ ንዳንኤል ኣብ ቅድሚ እቲ ሓለቓ ስሉባት ሞገስን ምሕረትን ሃቦ። ዳንኤል እንታይ ክገብር ይሓሊሙ? ከይረክስ ምእንቲ። ምግቢ እንታይ ኣምጽኦ ምስ እምነቱ? ኣምላኽ ልቡ ደይኮነን ዘሎ። ኣምላኽ ልቡ ደይኮነን ዘሎ። ሓቂ ተዛረቡ። ሓደ ግዜ ንገብር እንዲና። ሰባት ከይንዕንቀፍ ኢልና ንእሽተይ ንእሽተይ ንገብር ኢና። እዚኣ እሞ እንታይ ኣለና ምስ እምነት? ከማ ብምግባር እኮ ክኸስቦ ክኸስባ ኢልካ ሓደ ሸለል ነገር ኣሎ። መትከልካ ትድርብየሉ እዋን ኣሎ። ዳንኤል ግን እግዚኣብሔር ዘርኣዮ ነገር ስለ ዝነበሮ፣ ደሓር ዝመጾ ነገር ስለ ዝፈለጠ፣ ሎሚ እንድሕር ኣብዚኣ ኢደይ ሂበ፣ ጽባሕ ንግሆ ክትከውን እያ፣ ምውጻእ ክትጽግመኒ እያ፣ ዓንኬል ናቶም ምስ ኣተኹ እዩ ዝብል ዘሎ። ሓቂ ዶ ኣይኮነን? ሓደ መዓልቲ እንታይ ኢሎም ገይሮም? ኣብ ጉድጓድ ኣናብስ ዘይኮነ ተደርብዩ ዳንኤል። ምስቶም ሰለስተ ኣሕዋቱ ድማ ኣብ እቶን ሓዊ ዘይኮነ ተደርብዩ ዳንኤል። ስለዚ ኣብታ መጀመርያ ናይ መትከሉ እንተ ሸለል እንተ ዝብል፣ ኣብታ ብልዑ ንእሽተይ ትመስል ነገር ኣብኣ ኢዱ ምስ ሰይጣን ዋጋ ዕዳጋ እንተዝገብር ነይሩ፣ ጽባሕ ንግሆሲ ኣየምልኽን እየ፣ ነዚ ንጉስ ኣይሰግድን እየ፣ ኣምላኸይ ሓደ እዩ ምባልሲ ምጸገመቶ ነይራ። ሓቀይ ዶ ሓስየ? ደሓር ዝመጽእ ነበረ ነገር ስለ ዝረኣዮ፣ መንፈስ ቅዱስ ኣብ ልቡ ይትኽትኾ ስለ ዝነበረ፣ ዳንኤል፣ ሎማዓንቲ ሓንቲ ጸብዕትኻ ተሂብካ፣ ጽባሕ ንግሆ 10 ጸብዕትኻ ንላዕሊ ከተልዕል ኢኻ፣ ድላዮም ድማ ክገብሩኻ። ስለዚ ሎማዓንቲ እንታይ ግበር? ኒዮ በሎ፣ ምግቦም ከማኒ ፎቕ በሎ ምስ በሎ ብትብዓት። ስለዚ ኣምላኽ ድማ እንታይ ገይሩ? ሞገስ ሂብዎ። ስለዚ ኣሕዋተይ፣ ናይ ተግባር ምሕላን ማለትና እንታይ ማለት እዩ? ሶሪ፣ ናይ ሓሳብ፣ ናይ መትከል ምሕላን እንታይ ማለት እዩ? ሎሚ ፈተና እቲ ሓለቓ ስልባ ሕራይ ኢልዎ እኮ እዩ፣ ተሳሚዕዎ ኣይኮን ዳንኤል። እታ ምስማዕ እቲኣ ግን እንታይ እያ? ጽባሕ ንግሆሲ ኣይክትህሉን እያ። ሎሚ እንድሕር ኢደይ ሂበ፣ ጽባሕ ንግሆ ዳንኤል እንታይ ይመስለካ? እቲ ንጉስሲ ካብቶም ኣብ ዓሌትኩም ዘለዉሲ ፍሉያት ፍሉያት መንእሰያት በላሕቲ ኢሉ ዝኣመነኩም ስለ ዝኾነ ጸዊዕኩምሲ ንጥቕምኻ እዩ እኮ ዳንኤል። ጽባሕ ንግሆ እኮ ምስ ሚኒስተራት ኢኻ ክትከውን እኮ ምስ ናይ ንጉስ። ስለዚ ንጥቕምኻ እዩ፣ እንተበላዕካሲ ጽቡቕ እዩ ክብሎ እዩ። እታ ምግቢ ምስ ሰገራ ኸኣ፣ ዳንኤል፣ ነቲ ንጉስ እኮ ኣይኮንካን ትሰግድ ዘለኻ፣ ንኣምላኽካ እኮ ኣይኮንካን ሕደጎ ንብለካ ዘለና። ምስቲ ንጉስ ተሰማሚዕካ ግንሲ ፓርት ኦፍ ላይፍ፣ ክፋል ናይ ስራሕካ ናይ ህይወት ስለ ዝኾነሲ፣ ምስ ንጉስ ከለኻ ናይ ንጉስ ክትፈቱ ንቡር እዩ እሞ፣ እንታይ ግበር? እንተ ምስጋድሲ ጌጋ እኮ የብላን ዳንኤል። ዋላ ኩሉ ነገር ነብስኻ ብርክኽ ኢልካ ምስጋድ ዋላ ይትረፍሲ፣ ዋላ ብኽሳድካ ደይትገብራ። ዋላ ከምዚ ዓይነት ትገብር፣ ዋላ ከምዚ ዓይነት ትገብር። ሰይጣን ኣብታ ንእሽተይ እንድሕር ነቓሂልካ እንታይ ዝገብር? ኣጋፊዑ እዩ ዝኣቱ። ክሳዱ እቲ ሎሚ እንድሕር ነቓሊልካ፣ ጽባሕ ንግሆ እንታይ ዝገብር? ነታ ነቓል ኣግፊዑ፣ ኩሉ ነብሱ እዩ ዝኣቱ። ሎሚ ኣይረኣኹናን ኢና ኣሕዋተይ። ዋላ ንየሱስ ክርስቶስ ሰይጣን ክፍትኖ ድሕሪ ጥምቀት ምስ ክትኖ ኢሉ ሰይጣን ናብ በረኻ ምስ ወጾ እንታይ ኢሉ? እዚ ኩሉ ክህበካ እየ። Just one thing። ካልኣይ ካብ ዝሓተካ ኢሉ። Just ሓንቲ። ኣብ ሰማይ የሱስ ኣነ ንስኻ ንፈልጥ ኢና። ወዲ ኣምላኽ ምዃንካ ፈልጠካ እየ። ፋይን። ሰማይ ኩሉ ገዚእካ ኣለኻ። ኣእላፋት መላእኽቲ ድማ ጥልሕ ጉምስ ኢሎም ከምልኹኻ ርእየ ኣለኹ። ኣብኣ ተዋጊእካ ኣይፈልጥን እየ። ናትካ እዩ ሰማይ ኩሉ። ኣቦኻ ከመይ ገይረ ከም ዘኽብረካ እፈልጥ እየ። ኣብ የማናይ ኢዱ ከም ትቕመጥ እፈልጥ እየ። ኣብ ሰማይ ኣነ ንስኻን የሱስ ንፋለጥ ኢና። ኣብዛ ምድሪ ክሳዕ ዘለኻ ግን፣ this is my territory። እዚ ምድረይ እዩ። በስ ንዓይ እንተ ገዚእካለይ፣ that's what I'm asking you። የሱስ ኣምላኽ ምዃኑ ኣይኮንኩን ዝብለካ ዘለኹ፣ ንፋለጥ ኢና፣ ርእየካ ኣብ ሰማይ። ራዕ ኢለ ካብ ሰማይ ክወድቕ ከለኹ ርኢኻኒ ኢኻ። ግን እዛ ምድሪ ግን ኩለ ዘረባ እሞ ቆልዑት ከለ ሓደ ኦሮሞ ኢልዎ ዝበሃል ጽጽዋይ ንሰምዕ ነርና። ገመቹ ዝበሃል ኦሮሞ ነይሩሲ፣ ደሓር ገለ ነገር ደልዮሞ ሓቲቶሞ ኢሎም። መን ኢኻ ሽምካ ኢሎሞ ይበሃል። ኣብ እሱ ንነገር ይደልይዎ ከም ዘለዎ ፈሊጡ እዩ ኢሉ። ኣነ ገመቹ፣ ኣነ ዓሻ መስለካ ሽመይ ይነግረካ ኢልዎ ይበሃል። ድሮሲ ነጊርዎ ሽሙ ማለት እዩ። ሓቂ ነው? የሱስ ክርስቶስ ምስ መጾ ሰይጣን እቲ ዝብሎስ ዘረባ ቆልዓ እዩ። ንሰብ ከማን ኢልካ ኣይትፍትኖን ኢኻ ትጽሕፍ ንየሱስ። የሱስ ዝፋለጥ ናብ ሰማይ እዩ። ኣብ ዙፋንካ እኮ ይመጽኣኻ። ጽቡቕ ገይረ ግርማኻን ክብራኻን ርእየ እየ። ኣእላፋት መላእኽቲ ክሰግዱልካ እኮ ርእየ። What I'm asking you, just ሓንቲ ነገር እየ ዝሓተካ ዘለኹ። Just ስገደለይ፣ ኩለን ትርእየን ዘለኻ ድማ ናትካ ክኾና እየን። As if እዚ ምድሪ ዘሎስ ናይ የሱስ ከም ዘይኮነ ማለት እዩ። ሰይጣን ቆጸራ ስለ ዝረኣየ ግን የኽበካ እዩ። ኩሎም ክሰግዱልካ እዮም ምድርኻ። ንዓይ ምምላኽ ሓዲጎምሲ ክስዕቡኻ እዮም። ስለዚ ኣብዚ ናተይ ቴሪቶሪ ምጻእ ዝብሎ ዘሎ ሰይጣን ብዙሕ ግዜ ኣሕዋተይ ኔጎሽዬሽን ይፈቱ እዩ። ምውዳቕ እንድሕር ስኢልካ፣ ምውጻእ እንድሕር ስኢልካ ካብ ቤት ኣምላኽ፣ ካብ ፍቕሪ ኣምላኽ፣ ካብ ዓንኬል ኣምላኽ ምውጻእ እንድሕር ስኢልካ፣ ሰይጣን ዋጋ ዕዳጋ ፈትዩ። ኣስተውዕልኩም ዘለኹም? ንሄዋን ብዋጋ ዕዳጋ ዘይኮነን ኣውዲቕዋ። ትኽ ኢሉ መጺኡ፣ "ሄዋን፣ እዚኣ ብልዒ ጽቡቕቲ እያ ንዓኺ" ኢልዋ። ኣይኮነን። ከማን ሄዋን፣ ከመይ ቀኒኺ? ደሓን ዶ? ቁሪ ከመይ ይገብረካ ኣሎ? ሃሩር ናይ ረቡዕ ለንቀነ ጸሓይ ትኽእሊ ዘለኺ? ዕላል፣ ዕላል፣ ዕላል። ደሓን ምስ ሕማም ጸገም ኣይነበረን። ሓንሳብ ሃሪሙ ምስ ወደቓ፣ ሽዑ ዝኣተወ መርገም ንዓለም ከመይ ገይሩ ከም ዝሳቐየና። ስለዚ ኣሕዋተይ፣ ናይ መትከል ምሕላን ማለትሲ፣ እናረኣኻ፣ ከባቢኻ ዘሎሲ፣ ዋላ ከይተቓወምካ ከሎ፣ "ኖ፣ ደሓን፣ ሓንቲ እኮ የብልናን፣ እምነትካ ኣብ ልብኻ ግበሮ" ኢና ዝበልና እምበር፣ ቤተክርስትያን ከኣ ከይድካ ንኻልኦት ኣይትዛረብ ኢና ዝበልና እምበር፣ መጽሓፍ ቅዱስ ኣይትሓዝ፣ ኣብ ገዛኻ ጸሎት ኣይትግበር እኮ ይብልና። እዚኣ ሰሚዕኩም ኣለኹም፣ ሓቂ ድዩ? ንገለ ኣሕዋት ተኣሲረን ነይረን ምስ ወጻ፣ ምስ መራሕቲ እየን ቀደም። እሞ እንታይ ከይሎም ኾን ቁሩብ ኢለያሲ፣ ንሕና እኮ ሓንቲ ይበልና፣ ናይ ቄሳር ንቄሳር፣ ናይ ኣምላኽ ንኣምላኽ እያ ትብል እታ መጽሓፍኩም፣ ምሽ? እቲ ናይ ኣምላኽ ኣብ ገዛኽን ኣምልኾ፣ ኣንብባ መጽሓፍ ቅዱስ። ንሕና ኸኣ ቄሳር ስለ ዝኾናስ፣ ንሕና ኸኣሲ ሕጊ ውጺና ስለ ዘለና፣ እዚ ኣይትግበሩ ስለ ዝበልናስ፣ ንዓና ኸኣ ስምዓና፣ ሰይጣን እኩይ እዩ፣ እታ ደገርካ መስሓቕ እዩ ትሰርሖ ኩሉ። ስራሕ ናቱ ኣነ ገመቹ ዶ ኣነ ማለት እያ እታ ስራሕ። ጽቡቅ ጌርና ንፈልጦ ኢና ስርሑ። ውዲቱሲ ሰይጣን እንተኸይብለጸና ንውዲት እንታይ ንገብረልና ኢሉ ጳውሎስ? ኣይንስሕተን ኢና። ስለዚ መትከልና ኣሕዋተይ ደው ክነብል ይግባኣና። ሰይጣን እኩይ እዩ። ሎሚ ብዙሓት መንእሰያት ብዙሕ ኣይፈልጥን። እታ ኣብ ቤት ማእሰርቲ ዘሎ ኣሕዋትና ዝፍርምዋ ወይ ከዓ I don't know ብዙሕ እፈልጥ ቻይናውያን ብዝተፈላለዩ መንገዲ ትፈልጦም ኣመንቲ ርኢ ኣለኹ። ሓቲተዮም ኤግዛክትሊ ከማ እንታይ እዩ ዝብለኩም እቲ መንግስቲ? ስለምንታይ እዩ ዝቃወም ኢለ። ኖ፣ ንኣፉ እዩ እኮ እምበር ብሕቡእ ሕቡእሲ ብዙሕ ሕብረታት እዩ ዝግበር። ብዙሓት ሰባት እዮም ድማ ናብ ኣምላኽ ዝመፁ ዘሎ ኢሎም ሓደ መዓልቲ። ዋ፣ ስለምንታይ ደኣ እሞ እንድሕር እቲ መንግስቲ ይፈልጥ ኮይኑ ቻይናውያን ብሕቡእ የምልኹ ከም ዘለዉ ሲ ዋይ ስለምንታይ ኢለዮም። ሓንቲ ወላ ሓንቲ መልሲ የብሉን። ብስጋ ወላ ሓንቲ መልሲ የብሉን። መንፈሳዊ ነገር ክትሪኦም ከለኻ ግን ሓንቲ ነገር እያ። ንሳ ድማ እንታይ መስለኩም? ሰይጣን ልዕሊ የሱስ ክርስቶስ ክምለኽ ስለ ዝደሊ ንኣምላኽ ሰባት ከምልኹ ክርኢ እንከለዉ ሲ ሰበ ስልጣን ወላ ሓንቲ ዝገደሎም ዘየለ ክርስትያናት ኣብ ኣምልኾም ጥራሕ ከለዉ ወላ ሓንቲ ናይ ፖለቲካ ነገር ከይኣተዉ ወንጌል ጥራሕ ምድሓን ወንጌል ጥራሕ እናሰበኹ ንሶም ክሓርቁ ክትሪኦም ከለኻ እዚ ናይ ስጋ ነገር ኣይኮነን። እዚ ሲ ከም ሰባት፣ ከም ፖለቲከኛታት፣ ከም መንግስታት፣ ከም ሓለቓ ኣብ ስራሕ ተኾይኑ ከም ኤምፕሎየር ዘይኮነሲ እታ ጸገም እንታይ እያ? ናይ ሰይጣን እያ። እታ ኤግዛክትሊ ንዳንኤል ዝፈተነት መንፈስ፣ እታ ኤግዛክትሊ ንሄዋን ዝፈተነት መንፈስ፣ እታ ልክዕ ብልክዕ ድማ ንየሱስ ክርስቶስ ዝፈተነ ሰይጣን ንሱ እዩ ማለት እዩ። ስለዚ ብቅድስና ንነብር ክንብል ከለና ኣሕዋተይ ዘኽእለና ነገር ብውሽጥኻ እንታይ ምግባር ማለት እዩ? መትከለይ እዚ እዩ። ሎሚ ዋላ እንተኾለሱኻ ሓንቲ ከይበልና ሓንቲ ዝሓተትናካሲ እዛ መጽሓፍ ቅዱስና ሓንቲ ዝብለካስ እዚኣ እንዶ ግበር ኢሉ ሰይጣን ክቃጠና እንከሎ ሎም ድሕር ኢዱ ሂብካዮ ጽባሕ እንታይ ኩሉ ነብሱ ክኣትወካ እዩ። ናይ መወዳእታ ድማ እቲ ሳልሳይ ምሕላን ድማ ናይ ተግባር ምሕላን እዩ። ሓደ ሓደ ግዜ እቲ መጀመርያ ዝበልናዮ ብሓሳብ ጥራሕ ከባቢኻ ዘሎ ዋላ ዝቃወመካ ዘየለ ኣምላኽ ምሕላን ስዕቦ ንኣምላኸይ ካልኦት ከባቢ ዘሎ ብዘየገድስ። እቲ ካልኣይ ድማ ኣብ ልዕሊ ተቃውሞ ዝበዝሖ ሃዋህው ሃሊኻሲ ሰባት ከዋግዩኻ እንከለዉ፣ ዋጋ ዕዳጋ ክገብሩ ከለዉ፣ እዚኣ ደሓን፣ እዚኣ ደሓን ክብሉ ከለዉ፣ ኖ፣ ኖ፣ ኣምላኸይ ምሉእ እዩ፣ ወንጌለይ ድማ ምልእቲ እያ። ነዛ ወንጌል እዚኣ ጨሪፈ ኣየምልኻን ኣይስዕባን እየ፣ ጨሪፈ ድማ ኣይሓድጋን እየ። ሓደ ኣምላኽ ምለኽ ኢልካሲ፣ እቲ ውሽጥኻ ዘሎ መትከልካ ብተግባር እንታይ ምግባር፣ ከምዛ ናይ ዳንኤል ማለት እዩ። ሎሚ ብዛ ምግቢ እንድሕር ኢደይ ሂበካ፣ ጽባሕ ንግሆ እንታይ ከም ትገብር እፈልጥ እየ። መጺኻ ድማ ስርዓት ኣቦታተይ ግደፍ ክትብለኒ ኢኻ። ኣምላኽ ኣቦታተይ ግደፍ ክትብለኒ ኢኻ። ስለዚ ጽባሕ ዝመጽእ ስለ ዝፈልጥ፣ ሎማዓንቲ ሒዛ ኣብ መትከለይ ደው ኢለ ኣለኹ ክትብል ክትክእል። እታ ሳልሰይቲ ድማ ናይ ተግባር ምህላን። ሓደ ሓደ ግዜ ኸኣ ሰይጣን ክትዋግዮ ዕድል ኣይህበካን እዩ። እንታይ ዝገብር? ምጽእ ኢሉ ሓንሳእን ሰከንድ ጥራሕ እዩ ዝበካ ሓደ ሓደ ግዜ። ሓንሳብ ኣብኣ ምስ ኣተኻ ድማ መላሲ ከም ዘይብልካ ስለ ዝፈልጥ፣ ብሓንትን ኪያንትን እዩ ዝበሃል ኣብ ኣስመራ፣ ሓንትን ኪያንትን ገይሩ ክሃርመካ ዝደሊ። ዋጋ ዕዳጋሲ ዕድል ክትሓስብ ዕድል ዘይህበካ ነገራት ኣሎ። ኣብኣ ድማ ናይ ተግባር ምሕላን ተድሊ። እዚኣ ኣብ ዮሴፍ ንሪኣ። ዮሴፍ እንታይ ገይሩ? ንሰይቲ ፈርዖን ብዙሕ ክትሪኦ ከላ ምስ ረኣየ፣ ይጻወራ ነይሩ፣ ይርሕቃ ነይሩ፣ ይርሕቃ ነይሩ፣ ይርሕቃ ነይሩ። ኣብታ ናይ መወዳእታ ፈተና ገዛ ዕጽው ኣቢላ ገለ ነገር ክትገብር ከም ዝወሰነት ምስ ረኣየ ግን እንታይ ኢሉና ቃል ኣምላኽ? ከመይ ገይረ ከ ዝዓበየ ክፍኣትን ኣብ ቅድሚ ኣምላኽ ከኣ ሓጢኣትን ክገብር እኽእል ኢሉ እንታይ ገይሩ? ንሱ ግና ክዳኑ ኣብ ኢዳ ሓደገላ፣ ሃዲሙ ኸኣ እንታይ ገበረ? ኣበይ ወጸ? ንግዳም ወጸ። ሓደ ሓደ ግዜ ኣሕዋተይ ብቅድስና ንክትነብር ድማ መትከል ጥራሕ ዘይኮነሲ፣ ሓሳብ ጥራሕ ዘይኮነ እንታይ ከ የድልየካ ማለት እዩ? ጨካን ውሳኔ ድማ የድልየካ። ስለዚ የሱስ ክርስቶስ ኣብ ምዕራፍ 17 ከምዚ ኢሉ ነጊሩ ጸልዩ ብዛዕባ ሃዋርያት፣ ኣቦይ ካብዛ ዓለም ክተውጽኦም ኣይኮንኩን ዝሓተካ ዘለኹ፣ እንተ ደኣ ካብ ፈተና ካብ ክፉእ ክትሕልዎም ኢሉ ጸልዩ ኣሎ። ሓደ ግዜ በቲ ሓደ ወገን ክንሪኦ እንከለና ድማ፣ ክትወጹ ከለኹም ሲሉ፣ ኣረ ንገሊኦም ጫማኹም ከማን እንታይ ግበሩ? ነጊፍኩምሎም ርሓቑ። ስለዚ ሓደ ሓደ ግዜ ኣሕዋተይ የሱስ ክርስቶስ ክንዋገ እውን ዕድል ዘይህበና ኩነታት ኣሎ። ኣብኣ ድማ ብተግባር እንታይ ክንገብር ይግባኣና? ሞት ድያ ክትመጽእ? ኣብ መትከልና ደው ምባልና? ወላ መቕጻዕቲ ድያ ክትመጽእ? ወላ ክንመሓር ዲና? ብዘየገድስ ናይ ተግባር ምሕላን ድማ ንደልየሉ እዋን ኣሎ። ስለዚ ኣሕዋተይ ብቅድስና ምምልላስ እዘን ሰለስተ ምሕላን የድልያ ማለት እዩ። ሓደ ብሓሳብ ብውሽጥኻ ከባቢኻ ብዘየገድስ። ሳልሳይ ካልኣይ ድማ ተቃውሞ ብዝበዝሖ እዋን ኣብቲ መጀመርያ ኢድካ ዘይምሃብ። ኣብቲ መጀመርያ ኢድካ ተሂብካ ደሓር ዝመጽእ ነገር ስለ ትፈልጥ ዳንኤል ሓቂ ኣርእዩና። ክሰግዎ ከለዉ ስለ ዘይሰገደ ናብ ጉድጓድ ኣናብስ ደርብይዎ ርኢና። ናብ እቶን ሓዊ ደርብዮሞ። ከምዚ ዝገብሩ ሰባት ሲ ብብልዒ እንድሕር ሕራይ ኢልዎም፣ ጽባሕ ንግሆ እንታይ ከም ዝገብሩ ስለ ዘይፈልጥ፣ ብመትከል ድማ፣ ኖ፣ ኖ፣ ዋላ ንስኻ ፍቀደለይ ሲ ኣይገብሮን እዚ ነገር እዚ ኢልካ፣ ጣሽሙ ምግባር። ብፍላይ እዚኣ ብሃገርና ብዙሓት ኢና ኣለና ኣሕዋተይ፣ ኣፉ መሊኡ ብሕጊ ኣይረኣናን። መጽሓፍ ቅዱስ ከይትሕዝ ዝብሎ ኣይረኣናን። መጽሓፍ ቅዱስ ሒዝካ ስለ ዝተረኸብካ ግን ትጽሕ። ኦኬ? ኖ፣ ኖ፣ ሕማቅ እኳ ይበልናን፣ ብውልቁ እኮ ሰብ ከምልኽ ይኽእል እዩ። ፋይን፣ ጽቡቕ። ድሕር ብውልቁ ከምልኽ ዝኽእል ኮይኑ ሰብ ብውልቁ መጽሓፍ ቅዱስ ክሕዝ እንድሕር ዘይክልከል ኮይኑ፣ ኣነ ብውልቀየ፣ ፓስተር ብውልቁ እዩ፣ ነቢያት ብውልቀ እያ፣ በብሓደ እሞ ሕሰቡ ሕጂ። ኣሕዋት ስለ ዝኾንካ ኸዓ መጽሓፍ ቅዱስ ኣብ ቆሎሴ ድማ ንሓድሕድኩም እናተዘራረብኩም መንፈስ ምልኣኩም ስለ ዝበለ፣ ባር ኬድና ገለ ገለ ስለ ዘይንኸውን ክንዘራረብ ኮፍ ኢልና። በብውልቅና ፈቒዱልና እዩ፣ በብውልቅና ተፈቒዱልና ሓሙሽተ ሰባት ኮፍ ኢልና መጽሓፍ ቅዱስና ንዛረብ። ቢራ ክንዛረብ ኣይንኽእልን ኢና፣ ገለ ክንዛረብ ንኽእል ኢና። እዚኣ ስለምንታይ ሓጢኣት ትኸውን? ሰብ ንርእሱ ክጋጮ ከሎ ርኣይዎ ኣሕዋተይ፣ ዘይከውን ነገር። ናይ ስጋ ዘይኮነ እምበኣር ኣሕዋተይ፣ ሰብ ኣንቢቡ ኢልካ ምእሳር ገለ በለ ናይ ስጋ ዘይኮነ ምስ ሰብ ኣይትቃወሙ። ምንም ሕማቕ ኣይሰማዕኩም። ፖለቲካ ኣዛረብ ኢለ እውን ኣይኮንኩን ኣሕዋተይ። እቲ ንዳንኤል ዝፈተነ፣ እቲ ንየሱስ ዋጋ ዕዳጋ ከግብሮ ዝፈተነ፣ እቲ ንሄዋን ዋጋ ዕዳጋ ከግብራ ዝፈተነ መንፈስ is exactly እቲ መንፈስ እቲ እዚ ኣብዚ ዓለም ዝሰርሕ ዘሎ። ኣብታ መጀመርያ ኢድካ ተሂብካ ክትመላለእ፣ ክትመሳሰል፣ ክትማጸደቕ ተጀሚርካ ንየሱስ ክርስቶስ ኣብ ቅድሚ ሰብ ዝኸሓደኒ የሱስ እንታይ ኢሉ? ኣብ ቅድሚ ኣቦይ ድማ ኣብ ዝኾነ ኣቦይ ክኸደ ኢሉ። ኣብ ቅድሚ ሰብ ዝተኣመነኒ ድማ ጽባሕ ንግሆ ኣብ ቅድሚ ኣቦይ እንታይ ክገብሮ እየ? ክእመኖ እየ። ስለዚ ኣሕዋተይ ናይ መትከል እዚኣ ኣዝያ ኣገዳሲት እያ ንዓና። መትከል ዋላ ንሕጂ ዝጠዓመካ ተመሰለ ዋጋ ዕዳጋ ጌርካ ቁሩብ ክርህወካ እኽእል ኮይኑ ዋላ ተተሰምዓካ፣ ነናይ ኣቦይ ዝገብር ኩሉ ጽባሕ ንግሆ መጽሓፍ ቅዱስ ክሕድገካ እዩ፣ ጽባሕ ንግሆ ኣምላኽካ ክሕድገካ ክፍትን። ስለዚ ብመጀመርያ እንከላ ናይ ምባል መትከልካ ደው ምባል። ክፉእ ኩነታት ክንኣቱ ከለና ከኣ ጭከና ዘድልዮ እዋን ኣሎ ሓደ ሓደ ግዜ። ህድማ ጥራሕ ተውጽኣ። ዋጋ ዕዳጋ የለን፣ ልዝብ የለን፣ ኔጎሽዬሽን ዘይብሉ እንታይ ምግባር? ሰይጣን ተሃንዲዱ መጸካ ከሎ ከኣ እንታይ ምግባር? ብተግባር ድማ ምሕላፍ። ራብዐይቲ ድማ ብኸመይ ኢና መእተስና ንማለልስካ ክንፍለየሉ ካብ ዝግባእ ኩሉ ክንፍለ ጨካን ውሳኔ ምውሳድ። ኣብ ዕብራውያን ምዕራፍ 12 ቁጽሪ 14፣ ብዘይ ቅድስና ሓደ እኳ ንእግዚኣብሔር ክርእዮ ኣይክርእዮን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ስዓብዎ። ኣብ ሮሜ ምዕራፍ 12 ቁጽሪ 18 ገዛ ከድኩም ኣንብብዎ። እንታይ ይመስለኩም ጳውሎስ ክጽሕፍ ከሎሲ፣ ዝከኣል እንተኾይኑሲ ምስ ኩሉ ሰብ እንታይ ግበሩ? ሰላም ንበሩ። ጸሓፊ ናይ ዕብራውያን ግን ብኣ ከይንገርግኻ እንታይ መሊእልና መስለኩም? ክልቲኤን ድሪብዋን። ምስ ኩሉ ሰብ ብሰላም ምንባር ጥራሕ ኣይትዋጽእን እያ እሞ ኣይትረስዑ። ስኢልካ ፋሉል ኪድ ምስ ዝኾነ ዘይኮነሲ ምሳኻ እንታይ ልወስኽላ? ንቅድስናን ንሰላም ምስ ኩሉ ሰብ። በዛ ሓደ ግዜ ንጋጌና ዝኾነ ይኹን ኩሉሲ ብሰላም ክትነብር ስለ ዘሎካ፣ ብፍቕሪ ክትነብር ስለ ዘሎካ፣ ንዝኾነ ዘይኮነ፣ ንትኣምነሉ ዘይትኣምነሉ፣ መትከልካ ዝኾነ መትከልካ ዘይኮነን ኩሉ እናጓዕጸጽካ ብሰላም ክትነብር ትፍትን ኢኻ። እታ ናይ ሮሜ ምዕራፍ 12 ቁጽሪ 48 ጥቕሲ ተወሲድካያ። እዛ ጥቕሲ እዚኣ ክትሪኣ ከለና ግን እንታይ ኢሉ? እቲ ብዝከኣል ኮይኑ ብሰላም ክትነብር ምፍታንካሲ ንቅድስናኻ ዝፈታተን እንድሕር ኮይኑ ግን እንታይ በሎ? ባይ ባይ በሎ እዩ ዝብል ዘሎ ኣሕዋተይ። ንምሰላም ምስ ኩሉ ሰብ ጥራሕ ዘይኮንካ ትስዕባ፣ ንመን ከኣ ትስዕባ እዩ ዝብል ዘሎ? ንመን? ንቅድስና ድማ ስዓባ። ክንደይ እዋን ሓደ ሓደ ግዜ ኣሕዋተይ ውሽጥና ይወቕሰና። ሰባት ስለ ተቃወሙና ወይ ስለ ዝጸልኡና ወይ ሽምና ስለ ዝጸለሞ፣ ብፍላይ ክርስትያን ስለ ዝኾንካ ጽቡቕ ንፈልጦ ኢና ኣሕዋተይ። ንጎይታ ክትስዕብ ምስ ጀመርካ፣ እዚ ማእለያ እዚ እትገብሮ ነገርሲ ንስኻ ፈቲኻዮ ዘይኮነሲ፣ ከም ኣማኒ፣ ከም ወዲ ኣምላኽ፣ ቃል ኣምላኽ ከምዚ እዩ ትብል ኢልካሲ ስለ ዝገበርካ፣ በዚ ንጽላኣሉ እዋን ኣሕዋተይ ውሑድ ኣይኮነን። እዚኣ ክንጽላእ ከለና ሕጂ ሰባት ክወቕሱና ወይ ከኽፍንፍኑና እንከለዉ ሓደ ግዜ ትፍተን ኢኻ። ኣቄለ ብፍቕሪ መሲልካ ክትመጻደቕ፣ ክትመሳሰል ትፍተን። ዕብራውያን 12:14 ግን እንታይ ኢላትና? እዚኣ ገደብ ኣላታ። ንቅድስናኻ ተፈታተን እንተኾይኑ፣ ንሰብ ከተሐጉስ ኢልካ ጽቡቕ እንተገበርካ፣ ንኣምላኽ ግና እንድሕር ተጉዮ ኾንካ ግን፣ ኣየነይቲ እያ ትምረጽ ዝብለና ዘሎ? እታ ቅድስና እያ ትምረጽ። ብዙሓት ሰባት ኣይረኣናን ዲና ክስጎጉ እንከለዉ ካብ ኣባይቶም? ብዙሓት መንእሰያት ካብ ቤቶም ክስጎጉ ከለዉ ንኣምላኽ ስለ ዝበሉ ኣይረኣናን ዲና ኣሕዋተይ? ቅድሚ ዓይነይ ርእየያ እያ እዚኣ ኣሕዋተይ። ብዙሓት ኣብ ቅድሚ ኣሕዋቶም ኩሎም፣ ኣሕዋቶም ኩሎም ክዳንን ገለን ቤት ትምህርቲ እንዳተኸፈለሎም እንከሎ፣ ቤተ ክርስቲያን ንዝኸዱ ኣባላት ስድራ ቤት ግን ንበይኖም ክሓድግዎ እየ ተስፋ ገይሮምሲ፣ ደሓን ተጨቂንና ኢኻ ክትፎይ ተባሂሎም ኣብ ማእከል ገዝኦም እንከለዉ፣ ከይተደረሩ ዝሓድሩ ክዳን ዘይግዝኣሎም ሰባት ኣይረኣናን ዲና ኣሕዋተይ፣ ንኣምላኽ ስለ ዝፈተው። ሓደ ኣገልጋሊ ሓደ መዓልቲ ዘሰይምኩሞ፣ በዓልቲ ቤቱ ኩሉ ነገር ኣባህ ስለ ዘይበሎ፣ ብኽፉእ ትመላለስ፣ ቤተክርስትያን ድማ ይሪኣ፣ ቤተክርስትያን ትመጽእ፣ ናይ ብሓቂ ትሰቅየ ነይራ ሓደ መዓልቲ። ሓደ መዓልቲ በቃ ቁር ነበሮ እዋን ኣብ ከምዚ ዝበሃል በረድ ዘለሉ እዋን ንፈልጦ ኢና። ኬንያ ጁላይ ኣቢል ይመስለኒ ብርቱዕ ቁር። ካብኡ ንልዕሊ ቁር ኣብ ዘለወሉ እዋን ሲ ብፍላይ ቀዳም ምሸት ንፅባሕቲ ክሰብኽ ወይ ከዓ ሰሉስ ምሸት ረቡዕ ፕሮግራም ስለ ዝነበሮ ክሰብኽ ከሎ ብዙሕ ክፉእ ትገብሮ። ድሓር እቲ ናይ ራድየተር ናይ ጋዝ ናይ ክፍሊ መውዓይ ማለት እዩ፣ ንዑ ተጥፍኦም ገለ ገይራ። ክድቅስ ዝፅበዮ እሞ ድቅስ ምስ በለ ዝሑል ምግቢ ኣብ ደጊኡ ትገብረሉ። ምግቢ ኣይሃብኩን ክትብል ኣይትኽእልን እያ። በቲ ሓደ ግን ከዓ ምስ ደቀሰ ምእንቲ ከይበሎ። ሓደ መዓልቲ ምስ ሞተት ሰበይቱ፣ ካልኦት ድማ ኣገልገልቲ ይድግፍዎ ነይሮም። ሓቢኦም ሓንሳብ ናብ ኣገልግሎት ክመጽእ ከሎ ፓስተር እዩ ነይሩ። ክመጽእ ከሎ ኣፍ ደገ ገለ ምግቢ ኢና ሓንሳብ ፓስተር ኦፊስ ኢሎም ከይተደረረ ሓዲሩ ክመጽእ ከም ዝኽእል ስለ ዝፈልጡ ሂቦ ነይሮም። ሓደ መዓልቲ ምስ ሞተት ሲ ንዓቶም ምሙጋስ ሓዲጉ እንታይ ኢሎም መስለኩም? ሰበይቲ ብጣዕሚ እዩ ዘመስግና ኢሎም። መከራ ከምኡ ትገብር ዝሓለፍካዮ እኮ ንፈልጥ ኢና ኢሎማ ሲ፣ ኖ፣ ኖ፣ ቅድስና ምሂራትኒ ኢሉ። ኣብ መትከል ደው ምባል ኣምላኽ ጸዊዕኒ እሞ እዚ ህዝቢ ሁጭ ኢሉ ስለ ዝጽበየኒ ሲ ፓስተር ኮይነ ከገልግል ኢለ ክብገስ እንከለኹ ሲ ትቃወምኒ ትጸብኣኒ ነበረ ሲ ከመይ ገይረ ናይ ሰብን ናይ ሰይጣንን ፈሊኻ ምውጋእ ምሂራትኒ እሞ ናይ ብሓቂ እየ ዝፈትዋ ኢሉ። ከም ሰብ ሓርቀካ እዩ፣ ሓቀይ ዶ? እቶም መገላግልቱ ገሪምዎም። ንሱ ግን እንታይ ኢሉ? ንሰላም ምስ ኩሉ ሰብ ብዝከኣለኒ ስዒበ እየ። ኣብቲ ጸላእቲ ጾመይ ዘሕደረትኒ እዋን ወይ ከዓ ካልእ ብዝርዝር ራድየተር ኣጥፊኣ ብቁሪ ከምዚ ኢለ ክሓድር እንከለኹ፣ ዋላስ ኩሉ ትግበርሲ ብሰላም ክነብር ፈቲነ። ኣብታ ቅድስናይ ከም ቀሺ፣ ከም ብኣገልጋሊ ቤተክርስትያን ግን ካብ ኣገልግሎተይ ንምትራፍ ዝገበረቶ ነገር ኩሉ ግን ኣይተዓወተትን። ምኽንያቱ ውግእ እንታይ ስለ ዝገበርኩ፣ ፌልየር ስለ ዝፈለጥኩ ኢልዎም ይበሃል። ኣሕዋተይ፣ ኣብ ዓለም ካብ ኣመንቲ ዘይኮኑ ሰባት ብዙሕ ፈተና ክገጥመና ይኽእል እዩ። ናብቲ ዕያግ ርኽሰት ምሳታቶም ስለ ዘይጎየኹም እናተጸርፉ ብኡ ይግረሙ ኣለዉ። ንሳቶም ነቲ ህያዋንን ንምዉታንን ክፈርድ ተዳልዩ ዘሎ ጸብጻብ ክህብሉ እዮም። እንታይ ኮነ የሚጸልኡኻ ሰባት ሓደ ሓደ ግዜ እቲ እሶም ዝገብርዎ ዘለዉ ስለ ዘይገበርካ፣ ምሳታቶም ስለ ዘይጎየኹም። እዚ ሓደ ሓደ ግዜ ኣሕዋተይ ጨካን ውሳነ ክትወስድ እንከለኻ ምስቶም ዕያግ ርኽሰት ዝፈትዉ ዘለዉ ስለ ዘይሰዓብካ ሳዕቤን ኣለካ። ትጽላእ ኢኻ፣ ትፍንፈን ኢኻ። ኣብ ኣመንቲ ምዃንካ እንድሕር ፈሊጦም፣ ምናልባሽ ኣብ ስራሕ ሻሂ እዋን ኣኺሉ ኣብ ናይ ሻሂ ኮፍ ክትብል ከለኻ ገዲፎምኻ ትስእ ክብሉ ይኽእሉ ይኾኑ። ሰብ ኩሉ ምእንቲ ክጸልኣካ ዝፍንፈን ነገር ከም ዘሎካ፣ ተማሃራይ እንድሕር ኮንካ ኣብ ክላስ ውጽእ ክትብል ከለኻ ጸወታ ገዲፎም ክወጹ ከለዉ ንደገ ምእንቲ ሰብ ኩሉ ሲ ክፍንፍነካ። እዚ ኩሉ ደኣ ይኹን እምበር ናብቲ ዕያግ ርኽሰት ምሳታቶም ስለ ዘይጎየኹም እንታይ ክመጽእ እዩ? ንቅድስናኹም ክፈታተኑ ይኽእሉ እዮም እሞ እንታይ ግበሩ እዩ ዝብል ቃል ኣምላኽ? ጨካን ውሳኔ ምውሳን። ስለዚ እዚኣ ሰብ ክፈትወኒ ኢልካ፣ ሓውኻ ክፈትወኒ ኢልካ፣ ዋላ ኣብ ቤት ኣምላኽ ይኹን፣ ዋላ ኣብ ስድራ ይኹን፣ ዋላ ኣብ ስራሕካ ይኹን፣ ዋላ ኣብ ጎረቤትካ ይኹን፣ ሰብ ክፈትወካ ኢልካ ንቅድስናኻ ኣብ ዋጋ ዕዳጋ ምእታው ቃል ኣምላኽ እንታይ ገብራኒ? ኣይድግፋን እዩ። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ ንቅድስና ንሰላም ምስ ኩሉ ሰብን ሰዓብዋ። ሰላም ምስ ኩሉ ሰብ እንድሕር ቅድስናኻ ኣብ ዋጋ ዕዳጋ ተእትዎ ኮይንካ እንታይ ግበራ? ቅድስናኻ ምረጽ ካብ ሰላም ምስ ኩሉ ሰብ። መወዳእታ እዛ ጥቕሲ እዚኣ ከንብበልኩም ደስ ዝብለኒ። ኣብ ዕብራውያን 11:32-38፣ ምዕራፍ 11 ዕብራውያን ንፈልጦ ኢና ኩላትና ጥቕሲ። እንታይ እያ? ብዛዕባ እምነት እያ ትዛረብ፣ ሓቀይ? እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሔ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንተወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት እሳት ደሓኑ፣ ካብ ድኻም በርትዑ፣ ካብ ውግእ ሓየሉ፣ ንሰራዊት ኣህዛብ ኣህደምዎ፣ ኣንስትን ምዉታትን ብትንሳኤ ተቐቢለንኦ፣ ካልኦት እውን ተሰቀዩ እሞ፣ እዚ ኩሉ በጺሐካሲ፣ ነገር ጥቕሲ መጽያ፣ እዚ ኩሉ ንሕና እንታይ ሓሊፍና ንበሃል ሎሚ ኣሕዋተይ? ኣብ ስራሕ ተሰጊርካ፣ ሰባት ከም ገለ ገይሮም ክርስትያን ምዃንካ ፈሊጦም፣ ኩሉ ግዜ ተደፊንካ ትምህር ወሲዶም፣ ካብ ስራሕ ከመይ ገይሮም ዝሰጉኻ፣ ካብ ትምህርቲ ከመይ ገይሮም ዝሰጉኻ፣ እዚ ሓሊፍና ንሕና ንሪኦ ንዛረበሉ ዘለና። እዞም ሰባት እዚኣቶም ተሞጊዞም ኢሉ፣ እሱ እሞ እልያ ዘይብሉ ስቓይ ሓሊፎም ኢሉ። ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ምስ ማንም ዋጋ ዕዳጋ ኣይገበሩ። በጃኻ እንዶ ኣይበሉን ኢሎም። ዝሓይሽ ከም ዘሎ ስለ ዝፈለጡስ እንታይ ገበሩ? ምሕረት ኣይደለዩን። ኣይለመኑን፣ ሓንቲ ኣይገበሩን ኢሎም። ገሊኣቶም ድማ ብልግጫን ብምግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣብ ገዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ካብ ብዝሒ ምረትሲ ገሊኹም ኮፍ ኢልኩም ትሰምዑኒ ከለኹም ከንብባ ከለኹ ኣነ ዝፈጥሮ ዘለኹ ጥቕሲ ክመስለኩም ይኽእል እዩ። ሓቂ ካብ ብዝሒ እቲ ክፍኣት ተዘርዚሩ ዘሎሲ ዘባኻይ ዝብሎ ዘሎ መስለኩም ይኽእል እዩ። ኣብ መጽሓፍ ቅዱስ ተጻሒፉ ዘሎ ኣሕዋተይ ኩሎም በዚ ሓሊፎም ኢሉ። ንኽብላ ዝደለኹ ነገር ግን እዚኣ እያ። እዚ ኩሉ ሓሊፎም ኢሉ ዓለም ንዓታቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉዲ ምድሪ ኮለል በሉ። ሰባት ከሳግጉኻ እንከለዉ፣ ዝደፈኑኻ፣ ሞራልካ ዘውደቕዎ፣ ንብረትካን ትምህርትኻን ስራሕካን ሓዲግካ ኮለል ክትብል ከለኻ፣ ትእሰር ዶ በረኻ ኮርተት ክትብል ከለኻሲ፣ እንታይ ክመስሎም ይኽእል እዩ? ዝሰዓሩኻ፣ ካብ ኩሉ ዘትረፉኻ ክመስሎም ይኽእል እዩ ዝብል ዘሎ። እታ ቃል ኣምላኽ እንታይ እያ ትብል ዘላ? ዓለም ንዓቶም ዘይትበቅዕ ኮይናሲ፣ እዚ ይሕለፍ። ንዓና ትበቅዕሲ ኣብ ሰማይ፣ እቲ ምእንታና ኣቐዲሙ ዝሓለፈ የሱስ ክርስቶስ ኣብ ሰማይ ዘዳለዋ ስለ ዘላሲ፣ በዚ ተሰጒግናስ፣ ንስኻ ዘይኮንካ ንዓይ ትንዕቀኒ፣ ኣነ ንዓኻ ዝንዕቀካ። እቲ ኦፈር ትገብረኒ ዘለኻሲ እንታይ እዩ? ሓላፊ እዩ፣ በካዕ እዩ፣ ፎቕ ኢለ ኣለኹ። ምኽንያቱ ዝሓይሽ ኣብ ሰማይ ስለ ዘለኒ። ስብሓት ንኣምላኽ ይኹን። በዚ ኣሕዋተይ፣ ሰብ ክጸልኣና ከሎ ኣብ ዓለም፣ ክርስትያን ምዃንካ፣ ህዝቢ ኣምላኽ ምዃንካ፣ ገለ ሰብ ክፍንፍነካ ከሎ፣ ንዓኻ ሞራልካ ክስታይ ትገብሮ እዩ ዝመስሎ ዘሎ። ቃል ኣምላኽ ግን እንታይ ዝብለና ዘሎ? ዓለም ንዓቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉዲ ምድርን ኮለል በሉ። ኣብ በዓቲ ክነብሮ ከለዉ ርእየ ብለዋ እታ ዓለም እሞ፣ "You are better" ብለዋ ነታ በዓቲ። ንሎሚ ስቕ ትሕሽኒ፣ ጽባሕ ንግሆ ዝደልየለይ ዘሎ ዓቢ ቤት ስለ ዘሎ እዩ። ስብሓት ንኣምላኽ ይኹን። ስለዚ ኣሕዋተይ፣ ክንፍለየሉ ካብ ዝግባእ ኩሉ ክንፍለ ጨካን ውሳኔ ምውሳድ። ምኽንያቱ ጽባሕ ንግሆ ዘለና ዓስቢ ስለ ዝፍለጥ፣ ናይ መወዳእታ ሰብ ድማ ቅድስናና ምስ ዝብረዝ ቀልጢፍና ክንንሳሕን ክንምለስን ይግባእ። ብዙሕ ግዜ በዚ ሕልናና ክወቕሰና ይኽእል እዩ። እብራውያን ብፍላይ ኩሎም እቶም ዝጽሕፈሎም ሰባትሲ በዚ ሕልናኦም ይወቕሶም ስለ ዝነበረ እንታይ ኢሎም መስለኩም? እንታይ ኢሉ ጽሕፈሎም? እቲ፣ I think ኣነ ከም መስለኒ ሲ፣ እቲ ደም የሱስ ሲ እኹል ኣይኮነን ዝብል ክፉእ ትምህርቲ ተዘርጊሑ ልቦም ክሳይ ገይሮም ስለ ዝነበረ፣ ኣይሁድ ምዃን ግዝረት ኩሉ ከዓ እኮ ደሓን እዩ ዝብል ኣጨኒቕዎም ስለ ዝነበረ መስለኒ፣ ኣነ ሕልናኹም ኣይውቀስኩም። ክሳዕ ክንደይ ግዳ፣ ነቲ ህያው ኣምላኽ ክተገልግሉ ምእንተሲ እንታይ ዘይገብር? ንሕልናኹም ካብ እንታይ ዘየንጽሆ? ካብ ሞት ግብሪ ዘየንጽሆ። ስለዚ ኣሕዋተይ፣ ሓደ ሓደ ግዜ ንእሽተይ ጌጋ ብሓሳብ፣ ብግብሪ ወይ ብቓል ክፉእ እንድሕር ጌርና፣ ከይደቀስና ኢና ንሓድር። ሓቂ ዶ? ካብ ኣምላኽ ዝተቖረጽና ንዘለኣለም ተበተኽና እዩ ዝመስለና። ቃል ኣምላኽ ግን እንታይ ኢለና ኣሎ? ብትብዓት እንታይ ኢና ክንገብር ዝግባኣና? ናብ ኣምላኽ ክንመጽእ፣ ሕጽብ ከነብላ፣ ተመሊስና ኣብታ ቅድስናና ክንምለስ ይግባኣና። ቀዳማይ ዮሃንስ 1:5ን 10ን፣ "ሓጢኣት የብልናን እንተበልና ንርእስና ነጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተነዛዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመጻ እውን ከንጽሃና እንታይ እዩ? እሙንን ጻድቕን እዩ።" ዕብራውያን 10 ካብ 12 22 ድማ፣ "እምበኣርሲ ኣብቲ ናይ ይቕሬታ እዚ ዘለዎስ ደጊም መስዋእቲ ስለ ሓጢኣት ኣየድልን እዩ እሞ፣ ስለዚ ኣሕዋተየ በቲ መጋረጃ ማለት ብስጋኡ ዝቕደሰልና ሓድሽን ህያውን መገዲ ብዩኒት ደም የሱስ ናብ መቕደስ ንምእታው ትብዓት ካብ ዝህልወናስ፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ ብተረዳእናዮ እምነት ብቕኑዕ ልቢ ነቕርብ።" ሎሚ ኣሕዋተይ፣ ክንደይ ካባኹም ንጎይታ ትውፈይሉ? ቅዱስ ህዝቢ ቀላል ኣርእስቲ ኣይኮነትን። ሓቂ ዶ? ሰብ ርእይ ኣቢሉሲ ፍሉይ ምዃንካ ክፈልጥ። ይትረፍ እቲ ምንም ዘይፈልጥ ብዛዕባ ኣምላኽ ንዓኻ ርእዩስ እዚ ናይ ኣምላኽ እዩ ክብለካ ይትረፍሲ፣ እቶም ዘሳድዱኻ እኳ ከይተረፉ እዚኦም ጭጉራፍ ኣየስምዖምን እዩ። ወይ ማእሰርቲ ኣየስምዖምን እዩ። ገለ ኣለዎ። ሓቂ እወ። ዓለም ንዓና ዘይትበቅዕ ኮይናሲ፣ ዝመጸ እንተመጸ ክንቅበል ክወሓጠልና ኣሜን ኢልና ተቐቢልና ኣለና። ምኽንያቱ ጽባሕ ንግሆ ኣብ ሰማይ ዘይትበርስ ቤት ስለ ዘላትና። ስብሓት ንኣምላኽ ይኹን። ኣሕዋተይ፣ ሎሚ ክንደይ ካባና ንጎይታ ክንቅደሰሉ ንፈቱ?